ኣምላኽ ይመስገን። ከመይ ቀኒኹም? ኩሉ ሰላም ድዩ? እንኳዕ ደሓን መጻኹም። ክንጽሊ እስኪ ሓንሳእ። ጎይታ ሎሚ እውን ትብለኒ ነገር ኣሎ እሞ ኣእዛነይ ንኽብርኻ ይከፈታ፣ ልበይ ንኽብርኻ ይከፈት እናልኩም ሓንሳእ ጸልዩ። ቃል እግዚኣብሔር ክዛረብ ከሎ እንታይ ኢሉ? ኣብ ትሕቲ እግርኻ ይቕመጡ፣ ካብ ኣፍኻ እንታይ ይቕበሉ ኢሉ? ሕጊ ይቕበሉ። እስኪ ዝጠቅም ዘበለ እግዚኣብሔር ክምህረና፣ ከናፍረይ ክገዝኦ፣ ኣስተውዓልና ኩሉ ንሱ ክገዝኦ። እስኪ ሓንሳእ ጸልዩ። እንዲላላ ሮሃና ማሴክል ሄላ ሃባስ። ጎይታ ተዛረበኒ በልዎ። ተዛረበኒ ዘይኮነስ ክትዛረብ ከለኻ ክሰምዓካ ኣእዛነይ ክፈቶ በልዎ። ሉራሃና ማሃና ጋሃና ሴክል ሄላ ሃላ ጋሃና ሴክል ሃና ማሃና ለለለለቦስ። ኣጆኹም ጸልዩ ቅዱሳን። ዴል ሃላ ሩሃላ ብራና ናሞስ ሴኬል ሃላ ሃና ጋሃና ማሴክል ሃላ ቦስ። ራማና ናሞስ መንፈስ ቅዱስ ጉባኤና ግዛእ በሎ። እስኪ ኢየሱስ በሎ። እንደገና ኢየሱስ በሎ። እንደገና ኢየሱስ በሎ። እንደገና ጸውዕዎ። ኣሜን። ፈውሲ ኣለዎ ብስም ኣምላኽ መስገን። ያ ሃላ ሩማና ናና ሴኬል ያ ሃላ ሃላ ቦስ። ራና ናሞስ ኤል ሃላ ሩሃና ጋሃና ሞስ መንፈስ ቅዱስ ጉባኤና ግዝኣዮ፣ ከናፍረይ ግዝኣዮ፣ ምስትውዓልና ግዝኣዮ፣ ኣየራትና ግዝኣዮ፣ ጸልማት ይወቓዕ፣ ክፉእ ይተኣሰር፣ እሳት እግዚኣብሔር ኣብ ማእኸልና ይኾን፣ እሳትካ ብሓዊ ይመላለስ፣ መንፈስካ ብሓዊ ይመላለስ፣ ስጋን ደምን ጸጥ ይበል፣ መንፈስካ ግና የገልግል፣ ልቢ ደቅኻ ንኽብርኻ ይቀደስ፣ የእምሮና ንኽብርኻ ይቀደስ፣ ከናፍረይ ንኽብርኻ ይቀደስ፣ እሳት ኣብ ማእኸልና ይኾን። ሓንሳእ ጸልዩ ቅዱሳን። እንዲል ሃላ ሃላ ብሮ ሃላ ማማማ ሴከ ሄል ሃላ ቦስ። ረሃባናናሞ ያሃላ ሩሃላ ሃነግሃናማ ሸከ ሄል ሃላልቦስ። መንፈስ ቅዱስ ግዛኣኒ ተቆጻጸርኒ በልዎ። የሱስ ብሩኽ መንፈስ ቅዱስ ንዓ ተመላለስ በሎ። ንዓኻ ጥራይ ዝደሊ በሎ። እንዲል ሃላ ሩማን ሃነግሃና ሸከ ሄል ሃላልቦስ። መንፈስ ቅዱስ ይዕድመካ ኣለኹ በሎ። ንጉስ ክብሪ ኾንካ ተመላለስ። ሄል ሃላ ሃነግሃና ማሴ ሄል ሃነግሃናሞስ ረሃማናና ሴከ ሄል ሃላ ጸልዩ ጆን ቅዱሳን። Yes, Holy Spirit. ኣሜን፣ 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 ኣሜን። ኣእዳውኩም ኣልዕሉ እሞ ክባርኸኩም እየ። እግዚኣብሔር ንደቅኻ ባርኾም ኣለኹ። ብጸጋ ብዋልታ ይከበቡ። የእምሮም ንኽብርኻ ይቀደስ። ምስትውዓሎም ንኽብርኻ ይቀደስ። መንፈስ ናይ ቃልካ ይርከቦም። ልቦም ንኽብርኻ ይቀደስ። ከናፍረይ ድማ ንኽብርኻ ይቀደስ። ሓድሽ ሓይሊ ይተዓጠቑ። ጸልማት ዘበለ ይወቓዕ። ክፉእ ዘበለ ይወቓዕ። ሕማም ዘበለ ይወቓዕ። እስከ ይወቓዕ በሉ። ሽወቓዕ በሉ። ሽወቓዕ በሉ። ሽወቓዕ። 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 ኣሜን። መንፈስካ ብሓይሊ ማእኸልና ይግዛእ። ከናፍረይ ንኽብርኻ ይቀደስ። ልቢ ደቅኻ ንኽብርኻ ቀድስ። ህላውነትካ ማእኸልና ይንቀሳቐስ። ስለ ሰማዕኻና ተመስገን። ብሽም የሱስ ኣሜን። ኣምላኽ ይባርኽኩም። እሺ፣ ኣብታ ጀሚርና ዝነበርና ቀዳማይ ጴጥሮስ ንከይድና። ቀዳማይ ጴጥሮስ፣ ሶሪ፣ ካልኣይ ጴጥሮስ ምዕራፍ 3። ካልኣይ ጴጥሮስ ምዕራፍ 3። ረኺብኩማ? I hope ኩልኹም መጽሓፍ ቅዱስ ሒዝኩም ተስፋ ገብር። ሞባይል ኣይበልኩኹም፣ መጽሓፍ ቅዱስ የለኩም። መጽሓፍ ቅዱስ ሒዝኩም መጺኹም ክትኮኑ ተስፋ ገብር። እሺ፣ ረኺብኩማ? ካልኣይ ጴጥሮስ ምዕራፍ 3:18። እንታይ ኢሉ? ብጸጋን ፍልጠትን ጎይታና የሱስ ክርስቶስ መድሓኒና፣ ሶሪ፣ ብጸጋን ፍልጠትን ጎይታናን መድሓኒና የሱስ ክርስቶስ ደኣ ዕበዩ። ንኡ ሕጂ ንዘለኣለም ንመዓልቲ ዘለኣለም ክብሪ ይኹኖ። ኣሜን። እና ኣብቲ ዝሓለፈ፣ ኣብቲ 17 እንተሪኢኹም እንታይ ኢሉ? ደጊም ኣቱም ፍቑራተይ፣ ነዚ ፈሊጥኩም ክንስኹምሲ ብስሕተት እቶም ስዲ ዝኸዱ ዘለዉ ተሳሒብኩም ካብ ጽንዓት ርእስኹም ከይትወድቁ ተሓለዉ። ሕጂ እንታይ ማለት እዩ? እንታይ እዩ ዘሎ እዚ ጸሓፋይ ሃዋርያ ጴጥሮስ? ብዛዕባ እቶም መላገጽቲ ሰባት ከም ዝመጹ፣ ከም ዘላገጹ፣ ተስፋ ምጽኣቱ ደኣ ኣበይ ኣሎ? ካብ ቀደም ከምኡ እዩ ዘሎ፣ ምንም ሓድሽ ነገር የለን። ኣምላኽሲ ንኽድሕኑ ኩሎም እዩ ትዕግስቲ ዝገብር ዘሎ እምበር፣ ከምቶም ገሊኦም ዝድንጉዩ ኣይመስል ኣይኮነን። ሽዑ እንታይ ኢሉሲ? መታን ከይትወድቁ ዝብል ቃል ኣሎ ኣብታ 17። ከይትወድቁ መታን። ብናቶም ትምህርቲ፣ ብናቶም ስነ ሓሳብ፣ ብናቶም ፍልጠት፣ ኣምላኻዊ ዘይኮነ ፍልጠት ማለት እዩ። ካብቲ ናይ እግዚኣብሔር ሓሳብን ምኽርን ከየውጽኹም መታንሲ፣ ንስኻትኩም ግና ኢሉ፣ ብጸጋን ብፍልጠት እንታይ ግበሩ? ዕበዩ። ሕጂ ብዝሓለፈ እንታይ ኢልና ነርና? ጸጋ ማለት እንታይ ማለት እዩ ዝብል ሓሳብ ኢና ርኢና ነርና። ጸጋ ንኣርባዕተ ነገር ይወሃበና ኢልና። እቲ ቀዳማይ ጸጋ እንታይ እዩ ዝገብር? ንኽንድሕን። ኤፌሶን ምዕራፍ 2 ፍቕዲ 8 ክዛረብ ከሎ ቃል ኣምላኽ እንታይ ኢሉ? ሓደ እኳ ከይምክሓሲ፣ እዋ። እወ፣ ሕጂ ሓደ እኳ ከይምክሕ ሕጂ ርኢኹም፣ ምናልባሽ ክድሕን ኢልኩም ብዙሕ ላዕልን ታሕትን ትብሉ ሰባት እንተለኹም፣ ጻዕርኹም ከንቱ እዩ። እታ መገዲ ሓንቲ እያ፣ ንስኻ ንጎይታ የሱስ ክርስቶስ እቲ ዝተወደአ ናይ መስቀል ውዕለት ኣሜን እውን ኢልካ ምቕባል ጥራይ እያ። እዚኣ እታ ድሕነት ተምጽእ። ናትና ግብሪ ጽዩቕ ጨርቂ እዩ። ዝገበርና ተገበርና ናይ እግዚኣብሔር ምኽሪ ከነስምሮ ኣይንኽእል ኢና። ስለዚ እንድሕነሉ መገዲ መን እዩ? እንታይ ተልኩም ንጸጋ እዩ። ንስኻ መን እዩ? ክርስቶስ እዩ። ኣምላኽ መስገን። ጸጋ ኣምላኽ ተገሊጹ እዩ። ንኩሉ ሰብ ከኣ እንታይ የምጽእ ኢሉ ቃል ኣምላኽ? ምድሓን ኣምጽእ እዩ። ስለዚ ንድሕነሉ መገዲ እንታይ እዩ? ጸጋ እዩ። ብክርስቶስ የሱስ ኢና ጸጋ ረኺብና፣ ድሒንና። ካልኣይ ጸጋ ምስ ተቐበልና፣ ምስ ደሓንና፣ ኣብዚ ምድሪ እዚ ክንነብር ከለና ከም ሰባት ብዙሕ ላዕልን ታሕትን ኣሎ፣ ብዙሕ ዝደፍኣካ ነገር ኣሎ፣ ብዙሕ ዝውጠካ ነገር ኣሎ፣ ብዙሕ ብዙሕ ኣሎ። ኣብ ናይ እግዚኣብሔር ምኽሪ ከውጻካ ዝደሊ ነገራት ኣሎ። ግን ቃል ኣምላኽ ዛረብ ከሎ እንታይ ኢሉሲ፣ ዓለማዊ ትምኒት ክሒድናሲ ኣብዛ ዓለም እዚኣ ብጽድቂ ብኣምልኾ ብቅድስና ክንነብር ይምህረና ኣሎ ብለና ቲቶስ። እንታይ ማለት እዩ ኸዓ? ኣይናይ ዝምህረና ጸጋ። ስለዚ ኣብ ልዕሊ ሓጢኣት፣ ኣብ ልዕሊ ዓለማውነት፣ ኣብ ልዕሊ ዘይከኣል ዝበሃል ነገር ጸብለል ኢልና ክንከይድ ዘኽእለና እንታይ ተልኩምኒ? ጸጋ እዩ። ጸጋ ከምኡ እዩ ዝገብር። ጸጋ ግን ሓጢኣት ክትገብር ላይሰንስ ኣይበካን እዩ። ሳልሳይ ንኣገልግሎት ጸጋ ሂብና። ብዙሕ ዓይነት ኣገልግሎት ኣሎ። ናይ ምሃብ ኣገልግሎት ኣሎ፣ ናይ ስብከት ኣገልግሎት ኣሎ፣ ናይ መዝሙር ኣገልግሎት ኣሎ። ከነገልግል ከለና ቤት ኣምላኽ ብክእለትካን ብሓይልኻን ስለ ዘይከኣል እግዚኣብሔር ግና እንታይ ገይሩ? ጸጋ። ሎማዓንቲ መዘምራን ዘገልግሉ ስለ ዝነበሩ ጸጋ እግዚኣብሔር ስለ ዝበዝሐ እዩ እምበር ካብ ክእለት ኣይኮነን ማለት እዩ። ካልእ ጸጋ ዝሃበና ቃል ኣምላኽ ክዛረብ ከሎ እንታይ ኢሉ? መከራ ክንጸግብ። ፊልጵ ምዕራፍ 1:20 ኣለኩ፣ 29 እንታይ ኢሉሲ? ብስሙ ኣሚን ክትኣምኑ ጥራይ ኣይኮንኩምን፣ በቃ ክትድሕኑ ጥራይ ኣይኮንኩም ጸጋ ተዋሂብኩም ዘሎ ኢሉ። እንታይ ደኣ? ስለ ስሙ መከራ ክትጸግቡ። ስለዚ ጸጋ እዚ ነገራት እዚ ዝገብር፣ ጸጋ እዚ ነገራት እዚ ዝገብር። ስለዚ ኣብ ጽሑፍ እንታይ እዩ ዘሎ ሕጂ ግን እንታይ ኢሉ ሰሲ? ተሓቢልኩም ካይትወድቁ መታን፣ ካልኣይ ክፋል ሎማዓንቲ እንታይ ኢልና ንርኢ? ብኸመይ ኢና ብጸጋ ንዓቢ? ብኸመይ ኢና ብጸጋ ንዓቢ? ወይ ድማ ሲ እቲ ብጸጋ ንዓብየሉ መገዲ እንታይ እዩ? እቲ ፕሪንስፕል እንታይ እዩ? ብጸጋ ክንዓቢ እንተ ደኣ ኮይናስ ካብ ትምህርቲ ሓሶት፣ ካብ ምኽሪ እኩያት ሰባት፣ ካብ ጸልማት ዓለም እዚኣ፣ ካብ ገዛእቲ ናይዚ ዓለም እዚ ዘሎ ሲስተም ወጺናሲ ብናይ እግዚኣብሔር ምኽርን ሓሳብን ፍልጠትን ወይ ድማ ከምቲ ኣምላኽ ዝደለየ ቅዲ ህይወት ነይርና ክንወጽእ እንተ ደኣ ኮይና ክንዓቢ ዝግብኣና ነገራት ወይ ድማ እቲ ፕሪንስፕል እንታይ እዩ? እቲ ፕሪንስፕል እንታይ እዩ? ኣብዚ እንታይ ኢሉ ዘሎ? ዕበዩ ኢሉ ኣሎ ሓቀይ። መጽሓፍ ቅዱስ እንተ ደኣ ኣንቢብኩም ኣብ ብዙሕ እዋን፣ ንኣብነት ዕብራውያን ምዕራፍ 12:15 እንታይ ኢሉሲ? ሓደ እኳ ካባኹም ካብ ጸጋ ካይጎድል ዝብሎ ሓቀይ። ሽዑ መሪር ሱር በቂሉሲ ካይሸግረኩም ዝብሎ ኣለዉ። ካልኣይ ቆሮንቶስ ምዕራፍ 6 ከ እንታይ ኢሉ? ጳውሎስ ክምኽሮም ከሎ እንታይ ኢሉሲ? ጸጋ ኣምላኽ ንኸንቱ ካይትቕበሉ እንታይ ንገብረኩም ኣለና? ንምዕደኩም ኣለና ማለት እዩ። ሕጂ እንተ ደኣ ብጸጋ ተዘይዓቢኻ እንታይ ኣለኻ ማለት እዩ? ቆልዓ ኢኻ ዘለኻ ማለት እዩ። ቆልዓ ኢኻ ዘለኻ ማለት እዩ። ናይ እግዚኣብሔር ኮንስል፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ። ሕጂ ርኣዮ፣ ጎይታ ምስ ተቐበልካሲ ንተወሰነ እዋን ቆልዓ ኮንካ ክትነብር ይከኣል እዩ። ጽቡቕ እዩ፣ ደሓን እዩ፣ ቅቡል እዩ ኣብ ቅድሚ ኣምላኽ። ቆልዓ ኮንካ ክትነብር ግን ፍቓድ ኣምላኽ ኣይኮነን። ኣዝ ኢፍ ቲንክ ሕጂ ሓደ ሰብሲ ተምህርዎ ሰብ ተዝህሉ፣ ንኣብነት ናይ ትምህርቲ ትኸፍልሉ፣ ገዛ ክራይ ትኸፍልሉ፣ ኩሉ ነገር ትገብሩ፣ ኣብ ዓስራይሲ 10 ዓመት ተዝምሃር እንታይ ምተሰማዓኩም? ብታይም ሕሰቦ፣ ብገንዘብ ሕሰቦ፣ ብኩሉ ነገር እንታይ ምተሰማዓኩም? ነቲ ሰብ እንታይ ምበልኩሞ? እቲ እግዚኣብሔር ድማ ሕጂ ሪኢኹሞ ኩሉ ነገር ኣብ ህይወትና ኢንቨስት ገይሩ እግዚኣብሔር። ግን ኣምላኽና ቆልዓ ኮይንና ክንነብር ፍቓዱ ኣይኮነን። ክንዓቢ ደሊና ኣሎ እግዚኣብሔር። ብጸጋ ዕበዩ ክብል ከለሲ ቆልዑ ኣይትኹኑ። ብዝመጽእ ጋሻ ትምህርቲ ኣይትተሓበሉ። ብዝመጽእ ናይ ሰባት ሓሳብ ኣይትወሰዱ። ብዝመጽእ ናይ ሓሰት ትምህርቲ እንታይ ትግበሩ? ነውነጆብ ንፋሳት ኣይትኹኑ። እንታይ ደኣ ግበሩ? ብጸጋ ዕበዩ። ጳውሎስ ንሰብ ቆሮንቶስ ክጽሕፈሎም ከሎ ኣብ ቀዳማይ ቆሮንቶስ ምዕራፍ 3 እንታይ ኢሉ ቃል ኣምላኽሲ? ኣሕዋተይ ኢሎም። ሕጂ ንዓኹም ኣነ ክዛረበኩም ከለኹሲ ከም መንፈሳውያን ክዛረበኩም ኣይኮንለይን እዩ። ከም ስጋውያን፣ ከም ቆልዑ። በቃ ቆልዑት ኢኹም ዘለኹም፣ ጸባ እዩ መግብኹም። ገና እኮ ኣይትኽእልዎን ኢኹም ዘለኹም። ምኽንያቱ ኢሎም ሽዑ ኣብ ማእኸልኩም እንታይ ኣሎ? ምፍላይ ኣሎ። ኣብ ማእኸልኩም እንታይ ኣሎ? ምቅንናእ ኣሎ። ኣብ ማእኸልኩም እንታይ ኣሎ? ሕሜት ኣሎ። እዚ ድማ ስጋውያን ስለ ዝኾንኩም ኣይኮነን ዶ? ጳውሎስ እንታይ ዝብሎም ዘሎ? ክመኽረኩም ደልየ፣ ክምዕደኩም ደልየ፣ ክዛረበኩም ደልየ ሲ ከም መንፈሳውያን ግን ኣድረስ ክገብረኩም ኣይከኣልኩን። ዋይ ኣይዓበዩን እቶም ሰባት። ጳውሎስ ድዩ ዘይዓበየ? እቶም ሰባት ኣይዓበዩን። ቆልዑት እዮም ዘለዉ። ብጸጋሲ እንታይ ገበሩን? ኣይወጹን። ልክዕ ቀዳማይ ቆሮንቶስ 13:11 እንታይ ኢሉ ቃል ኣምላኽ? ቆልዓ ከለኹ ኢሉ ከም ቆልዓ ተዛረብኩ፣ ልቢ ቆልዓ ነበረኒ፣ ከም ቆልዓ ድማ ሓሰብኩ። ስለዚ ጎይታ ትማሊ ምስ ተቐበለ ሰብ ወርሒ ክልተ ወርሒ ዓመት ስለ ዝገበረ ናይ ቆልዓ ባህሪ ከርኢ ንቡር እዩ፣ ጽቡቕ እዩ፣ ትቕበሎ ኢኻ። ዓቢ ቆልዓ ምዃኑ እዩ ዝኸፍአ። ዓቢ ቆልዓ ሽረቶ ዝሕዝ፣ ዓብዪ ግን ቆልዓ እዩ፣ በቃ ባህሪኡ ቆልዓ። ናይ ቆልዓ ባሕሪ እንታይ መሲልኩም? ሰልፊሽ እዩ። ኣተንሽን ይደሊ። ከምዚ በቃ ዘይተረኣኹ፣ እንተ ደኣ ዓቢኻ፣ ክስቶ ሓወይ ዘይመጸ ተኾይኑ፣ ንስኻ ኢኻ ድሃይ ትገብር። ዘይተደወለለይ፣ ድሃይ ዘይተገብረለይ። ሕጂ ድሃይ ምግባር ገለ መለ ጌጋ ኣይኮንኩን ዘለኹ። ናይ ሓደ በጽሒ ሰብን ዘይበጽሒ ሰብን ፍልልይ ግን ንሱ እዩ። ዕብራውያን እንደገና ክዛረብ ከሎ ምዕራፍ 5:11 እንታይ ኢሉሲ? ብዙሕ ንብሎ ነገር ነይርና ኢሉ ዕብራውያን ጸሓፊ። ግና ንዓኹም ንምስማዕ እንታይ ኢኹም? ድንዙዛት ኢኹም። ብኻልእ ቋንቋ ኣይዓበኹምን። ንዓኹም እዚ ነገር እዚ እንታይ ጭንቂ እዩ። ሽዑ እንታይ ኢሎም? ከም ምንዋሕ ዘበኑስ መምሃራን ክትኮኑ ምስ ተገባኣኩም ነይሩ። ማይክሮፎን ቁሩብ ወስኸለይ። ምስ መምሃራን ክትኮኑ እንታይ ምትከርኩም? ምስ ተገባኣኩም ነይሩ ኢሉ ኣምላኽ ይመስገን። የት እንታይ ኢኹም ዘለኹም? ቆልዑት ኢኹም ዘለኹም። ስለዚ እንታይ እየ ዘለኹ ሕጂ? ትርጉም ጸጋ እንተ ደኣ ተረዲእና፣ ቃል ኣምላኽ ድማ ብጸጋ ክንዓቢ ከም ዘለና እንተ ደኣ ምሂርና ወይ ዝዛረበና እንተሎ፣ ሎማዓንቲ ንሪኦ ግና እንታይ፣ ከመይ ጌርና ኢና ብጸጋ ንዓቢ? ብዙሓት ሰባት ንጸጋ ኣምላኽ ሚስዩዝ ዝገብሮ ንርኢ ኢና። ጸጋ ስለ ዝተቐበሉ እግዚኣብሔር ናይ ትንቢት መንፈስ ስለ ዝሃቦም፣ ወይ ድማ እግዚኣብሔር ናይ ፈውሲ ጸጋ ስለ ዝሃቦም፣ ነቲ ዝሃቦም ጸጋ ክሸጥዎ ክሽቅጥሉ ንርኢ ኢና። እዚ ጌጋ እዩ። ነቲ ጸጋ ኣምላኽ ሚስዩዝ እዮም ዝገብሮ ዘለዉ። ግን ኣብቲ 17 ከምታ ዝረኣናያሲ፣ ንስኻትኩም ግና ካብ ናይ ትምህርቶም ካይትወድቁ ምንታንሲ፣ ናቶም ጸበል ካይለኸየኩም፣ ናቶም ሓሳብ ካይለኸየኩም፣ ብምኽሮምን ሓሳቦም ካይትመላለሱ፣ ብጸጋ ደኣ እንታይ ግበሩ? እስከ ኣእዳውኩም ኣልዕሉ፣ ጎይታ በሎ። ብጸጋ ክዓቢ ሎማዓንቲ ርድኣኒ። መንፈስካ ድማ በሎ፣ ኣብ ልዕለይ ብሓይሊ በሎ፣ ይግዛእ፣ ድንቂ ህይወት በሎ፣ ይለዓል፣ ጎይታ በሎ፣ ዕቤት ይኹነለይ። ኣሜን። ስለዚ ብኸመይ ኢና ብጸጋ ክንዓቢ? ጽቡቕ እዩ፣ ብጸጋ ክንዓቢ ኣለና፣ ብጸጋ ክንዓቢ ኣለና። ግን እቲ ምንጪ እንታይ እዩ? እቲ ፕሪንሲፕል እንታይ እዩ? ሎማዓንቲ ግዜ የብለይን፣ ሓደ ብዙሕ እዩ፣ ግን ሓደ ሽዱሽተ ዝኾና ፕሪንሲፕላት ንርኢ ኢና። ተቐዳመይቲ ፕሪንሲፕል ብጸጋ ንዓበየላ ተቐዳመይቲ ፕሪንሲፕል እንታይ መሲልኩም? ምዕባይ ካብ ክርስቶስ ምዃኑ፣ ምዕባይ ካብ ክርስቶስ ምዃኑ ምርዳእን ሙሉእ ሙሉእ ምውካልን። ምርዳእን ኤፌሶን ምዕራፍ 4:16 ከይድኩም ራእይዎ፣ ቃል ኣምላኽ ክዛረብ ከሎ እንታይ ኢሉሲ? ምዕባይ ግና ኢሉ፣ ብመን እዩ ዝርከብ ኢልዎ? ብክርስቶስ ይርከብ። ሕጂ ራእይዋ፣ እዚኣ ብጣዕሚ ክሪቲካል እያ። ብዙሓት ሰባት ሚስዩዝ ይገብሩ እዮም ነዚኣ። ኖ፣ ኖ፣ ክርስቶስ ብጸጋ እንደ ተቐቢለ፣ ኖ፣ በቃ ጸሎት ኣይድልየንን እዩ፣ ቃል ኣምላኽ ምንባብ ኣይድልየንን እዩ፣ ብጸጋ እንደ ድሒነ። ኖ፣ ኖ፣ ኖ ወይ። ሓቂ ተደምሮ ሓሰት ኩሉ ግዜ ሓሰት እዩ። ሓቂ ተደምሮ ሓሰት ኩሉ ግዜ ሓሰት እዩ። ሕጂ ራእዩ፣ ሙሉእ ሙሉእ ብጸጋ ኣብ ክርስቶስ ምውካል ክንብል ከለና ግና፣ ክርስቶስ ዝገበሮ ግብሪ ኣሎ፣ ንሕና ንገብሮ ዝግባኣና ግብሪ ከኣ ኣሎ። ምዕባይ ካብ ክርስቶስ ዝርከብ፣ ኣምላኽ ይመስገን። ዮሃንስ 15 ካብ 1 ክሳብ 5 ዘሎ እንተ ርኢኹሞሲ፣ ኣነ ናይ ሓቂ ጉንዲ ወይኒ እየ፣ ተኻሊ ከኣ ኣቦይ፣ ንስኻትኩም ድማ እንታይ ኢኹም ኢሉ? ጨንፈር ኢኹም ኢሉ። ኣብኡ ክልተ ጨንፈር ኣለዋ፣ ፍረ ትፈርን ፍረ ዘይትፈርን። ሽዑ እንታይ ኢሉ? ስለ ዝነግርኹም ቃል ድሮ ንጹሃት ኢኹም ኢሉ። በዘይ ብኣይ እኳ ኢሉ ሽዑ ፍረ 4 ሓንቲ ክትገብሩ። ሽዑ እንታይ ኢሉ? ኣባይ እንተሓደረ፣ እስኹም ኣባይ እንተሓደርኩም፣ ቃለይ እውን ኣብኹም እንተሓደረ። ሽዑ እንታይ ኢሉ? ፍረ ይኸውን ኢሉ፣ ኣምላኽ ይመስገን። ሕጂ ራእዩ ግን ነቲ ናይ መስቀል ውዕለት፣ ነቲ እግዚኣብሔር ዝገበሮ ነገር ምስ ኣመንናዮ፣ ምስ ተቐበልናዮ፣ ሙሉእ ሙሉእ ኣብኡ ምስ ረዓምና፣ ሰብ ብገዛ ርእሱ ሓንቲ ክገብር ስለ ዘይክእል፣ እንታይ ክንገብር ይግባኣና? ሕጂ ሙሉእ ሙሉእ ክንፈሪ እንተ ደኣ ኮይና፣ ኣብቲ ጉንዲ ክንጠብቕ ኣለና ማለት እዩ። እቲ ጉንዲ መን እዩ? ሕጂ ክርስቶስ እዩ። ሰላም ካብኡ እዩ ዝውሕዝ፣ ፍቕሪ ካብኡ እዩ ዝውሕዝ፣ ጽድቂ ካብኡ እዩ ዝውሕዝ፣ ለውሃት ካብኡ እዩ ዝውሕዝ፣ ምሃብ ካብኡ እዩ ዝውሕዝ፣ መዝሙር ካብ መን ይውሕዝ? ኣብቲ ጉንዲ እዩ ዝውሕዝ። ካብቲ ጉንዲ እንተ ደኣ ከም ገለ ኢልካ እልይ ክትብል እንተ ደኣ ኾንካ ግን ጥቓ መርገም ኢኻ ዘለኻ። ንምንዳር ቀረባ ኢኻ ማለት እዩ። ሕጂ ዕብየት ካብ ክርስቶስ እዩ ዝርከብ፣ ሙሉእ ሙሉእ ክርስቶስ እዩ ዕብየት ዝርከብ ክንብል ከለና ግና፣ ከምዚ ጸሎት ኣየድልየናን እዩ፣ ቃል ኣምላኽ ምንባብ ኣየድልየናን እዩ፣ እቲ ንሕና ክንገብሮ ዝግባኣና ነገር ይሽፈን ማለት ግን ኣይኮነን። ብዙሕ እዋን ብዛዕባ ጸጋ ክንሰምዕ ከለና ሰባት እንታይ እዮም ዝብሉኻ? ብጸጋ ኢና ድሒና። ጸጋ እኮ እቲ ንሕና ክንገብሮ ዝግባኣና ሪስፖንሲቢሊቲ ኣይኮነን ዝሕድገና። ነቲ ክንገብሮ ዝግባኣና ግብሪ ክንገብር ግን ዓቕሚ እዩ ዝህበና፣ ጉልበት እዩ ዝህበና ጸጋ፣ ሓይሊ እዩ ዝህበና ጸጋ። እቶም ቃል ኣምላኽ ክዛረብ ከሎ እንታይ ኢሉ? ካልኣይ ጢሞቴዎስ 2:15፣ ንርእስኻ ግና ኢሉ፣ ነቲ ቃል ሓቂ ብቕንዕና ዘማቕል ዝሕፍር ዘይብሉ ፍቱን ዓዪ ጌርካ ንኣምላኽ ከተርእዮ። እስከ ጻዕር በሉ። እሺ፣ ግን ንኽትጽዕር ግን እንታይ የድልየካ? ጸጋ። ሕጂ ክትጽዕር ከለኻ ግና ክገብር እየ ኢልካ ኣብ ገዛ ርእስኻ ወይ ድማ ናይ ሪሊጅን መንፈስ፣ ናይ ሃይማኖት መንፈስ ሃሊካ ዘይኮነሲ፣ ሙሉእ ሙሉእ ኣብ እግዚኣብሔር ትውከል። ክሰብኽ ክመጽእ ከለኻሲ ጸጋ እግዚኣብሔር ተዘይተረዲእካ ኣብዚኣ ክኸውን ዝኽእል ነገር ኣሎ። ክዝምር ከለና ግን ትኩርና እግዚኣብሔር እዩ፣ ትምክሕትና እግዚኣብሔር እዩ። ኣብቲ ጉንዲ ኢና ንጠብቕ። ዝገበርና እንተገበርና ድማ ኩሉ ካብኡ፣ ኩሉ ብኡ፣ ኩሉ ንዑ ኢልና እንታይ ንህብ? ክብሪ ንህብ። ኣምላኽ ይመስገን። ስለዚ ዕቤት ካብ ክርስቶስ ምዃኑ ሙሉእ ሙሉእ ክንኣምን ኣለና መጀመርያ። ከምኡ ክብል ከለኹም ከም ዝበልኩኹም ግን ነቲ ክንገብሮ ዝግባኣና ግብሪ ግን ጸጋ ይሽፍኖ ማለት ኣይኮነን። ሓደ ሓደ ግዜ ከዓ ሪሊጅን ሜንታሊቲ ይህልወና፣ በቃ ኣይትጥዓም ኣይትሓዝ ገለ መለ። እዚ ከዓ እቲ ኤክስትሪም ሪሊጅን እዩ። ክርስቶስ ሓራ ኣውፂና እዩ። ብሓርነት ክንመላለስ ፍቓድ ኣምላኽ እዩ። ሕጂ ሪኢኹሞ ዝኾነ ነገር ንኣብነት ብዙሕ እዋን ገዛ ከይደ ክጽሊ እየ ንብል። ትኸዱ ግዜ ትውዳእ ኣይጽልን። ንምንታይ? ቃል ኣምላኽ ክንድዚ ከንብብ እየ ትብሉ ትስበኹ። ትኸዱ ኣይተንብቡ። ንምንታይ? ኣብ ጸጋ ኣይኮንኩም ተወኪልኩም ዘለኹም። ኣብ ገዛ ርእስኻ ተወኪል፣ በቃ ከምዚ ክገብር እየ፣ ከምዚ ክገብር ኢኹም። ያዕቆብ ክዛረብ ከሎ ብዛዕባ እስራኤል ሲ ምዕራፍ 4:13 ኣለኩም። ከምዚ ክንገብር ኢና፣ ኣብዚ ክንገብር ኢና ኢሉ ሓደ ከምዚ ደኣ በለ ሽዑ ኣምላኽ እንተፈቐዶ ብህይወት እንተለና። እሲ ጸጋ ሪኢኹም ሕጂ? ፍልይ ሪኢኹሞ? ክገብር እየ ኢልካ ኣይኮንካን ትገብር። ዘግብር ናይ እግዚኣብሔር ጸጋ ከም ዘሎ ተረዲእኻ፣ ግን ኣብቲ ጸጋ ምሉእ ምሉእ ትውከል እሞ እቲ ጸጋ ይግብረካ። ትፈልጡ ዲኹም? 15 ሰዓት ጸልየ ይፈልጥ እየ። 15 ሃዋርስ በዚ ካይቋረጽኩ። ሃው ጸጋ እዩ። ሓሙሽተ ደቂ ጸሎት ዝኣብየኒ እዋን ከኣ ኣሎ። ትዕቢት መጽያ ሽዑ በቃ ዋይ ተረኣኻ ሲላን ሰማያት ስራ ዝኹን ወይለይ። ሽዑ ጎይታይ መዓር ኢልካ ትሕት ኢልካ ብታምስ። እሺ ሕጂ እንታይ ምዕባይ ካብ ክርስቶስ ስለ ዝርከብ ሙሉእ ሙሉእ ኣመና ኣብቲ ጉንዲና እንታይ ክንገብር ዝግባኣና ክንጠብቕ ዝግባኣና ኣምላኽ መስገን። ዮሃንስ 15:5 መንበለይ ፓስተር። ዮሃንስ 15:5። ብሽም የሱስ ከንብቦ እየ። እቲ ጉንዲ ወይኒ ኣነ እየ፣ ጨንፈር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ። ብጀካይ ሓንቲ እኳ፣ እስከ በጀክኡ በሉ። ሓንቲ በሉ። ክገብር ኣይክእልን እየ። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ፣ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። በቃ፣ ሕጂ ብጸጋ ምዕባይ እሱ እዩ። እቲ ኣባይ ዝጸንዕ ኣብ መን? ኣብቲ ጉንዲ። እቲ ጉንዲ መን እዩ? ክርስቶስ። ኣምላኽ ይመስገን። ሕጂ ሙሉእ ሙሉእ ፍረ ክንፈሪ እንተ ደኣ ኮይና፣ ብጸጋ ክንዓቢ እንተ ደኣ ኮይና፣ ምዕባይ ካብ ክርስቶስ ምዃኑ ሙሉእ ሙሉእ ክንፈልጥን ኣብኡ ክንውከልን ይግብኣና። ኣምላኽ ይመስገን። እቲ ካልኣይ ነጥቢ፣ እቲ መገድታት ኢና ንርኢ ዘለና፣ ንዓብየሉ መገድታት። እቲ ካልኣይ ነጥቢ፣ ንዓብየሉ መገዲ እንታይ እንተኢልኩም፣ እዚ ፕሪንስፕል፣ እቲ ካልኣይ ነጥቢ ኣዝዩ ወሳኒ፣ ኣዝዩ ወሳኒ እንታይ እንተኢልኩምኒ፣ ብትሕትና ምምላስ እዩ። ነዛ ትሕትና እንታይ ዝብላ መሲልኩም ኣነ? ኣኮርዲንግ ናተይ ምርዳእ፣ እታ ዝዓበየት ካባ ኢለ ዝገልጻ። ንትሕትና ዝቃወም ሕጊ የለን፣ ገርመኩም። ሕጂ ደግሞ ሓደ ሓደ ግዜ ትሕትና ክበሃል ከሎ ንሕና ኣብ ማይንድና ሪሊጅን ሜንታሊቲ ስለ ዘለና እንታይ እዩ? ትሕትና ክበሃል ከሎ፣ እወ፣ ኣሜን፣ በቃ ድንን ድንን። ትሕትና እሱ ይኮነ። እሱ ይኮነን ትሕትና። ድንን፣ እንዴት ነህ? ሰላም ነህ? ከመይ ውዒልካ? እሱ ሃይፖክራሲ እዩ ዝበሃል። ትሕትና ኣይኮነን እሱ። ትሕትና ማለት ግና ዝግብኣካ ክነሱ ስለ ሓውኻ ወይ ስለ እግዚኣብሔር ኢልካ ነቲ ዝግብኣካ ነገርሲ በቃ ንኹሉ ከም ወፅዓ ክትቆፅሮ ከለኻ፣ ዝግብኣካ ፖዚሽን፣ ዝግብኣካ ነገራት፣ ዝግብኣካ ወይ ድማ ዝግብኣካሲ ምስ ትሑስ ትሑስ ኢልካ ካብ ልብኻ በቃ። ትሑት ኣብ መፅሓፍ ቅዱስ ኣዝዩ ትሑት ሰብ መን እዩ እንተኢልኩም ጎይታ የሱስ ክርስቶስ እዩ። ኣምላኽ ክንሱስ ከም ምምዛዕ ኣይረኣይን ሓቀይ። ሰብ ኮይኑ እሱ ጥራይ ኣይኮነን፣ ክሳዕ ሞት እንታይ ገበረ ተብለና ቃል ኣምላኽ? ተኣዘዘ። ሽዑ ረኣዮ ትሕትና ኩሉ ግዜ ኣምላኽ ንዕቡያት ይማዕቶም፣ ንትሑታት ከ ጸጋ ይህብ። ሪኹሞ? ጸጋ ይዓቢ ኣሎ። ሽዑ ኸ እታ ትሕትና ሲ እንታይ ገይራቶ? ልዕሊ ኩሉ ድማ ኢሉ ቃል ኣምላኽ። ሽዑ ኣበይ? ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ስም ዘበለ ዝስመ ኩሉ ሲ። እቲ ምስጢር ግን እንታይ ተልኩም ከም ዝገብሮ ግን ትሕትኑ እዩ። ኣምላኽ መስገን። ክሳዕ ሞት ኮ ደኣ እንታይ ገበረ ይብለና? ተኣዘዘ ብለና። ሕጂ ብጸጋ ክንዓቢ እንተ ደኣ ኮይና ኩሉ ግዜ ይፈልጥ እየ ዝብል ልቢ ክህልወና የብሉን፣ ወይ ትዕቢት ክንውጠር የብልናን። ልብና እንተ ደኣ ዘስሕተና ተሎ፣ ምስ ትሑት ሓውና ከይድና ክንዛረብ ዘይንኽእል እንተ ደኣ ኮይና፣ ምስቶም ትሑታት ትሑት ኢልና ድንጋጸ ክስምዓና ስለ ዘይክእል፣ ወይ ድማ ልብና ከምዚ ቁሩብ ውጥር ወይ ገንዘብ ምስ ረኸብና ወይ ገለ እንተ ደኣ ስምዓና ተኸልዩ ኣብ ሓደጋ ኢና ዘለና። ብጸጋ ኮንካ ክትዓቢ ዘለኻ፣ ካብ ጸጋ ኢኻ ትወጽእ ዘለኻ፣ ካብ ጸጋ ኢኻ ትወጽእ ዘለኻ። ረይ ጴጥሮስ እንታይ ኢሉ? ኣቱም መንእሰያት ኢሉ፣ ሓቂ ነቶም ዓበይቲ እንታይ ተገዝኦም፣ ሓቂ ኣምላኽ ንዕቡያት ይመዓቶም፣ ትሑታት ግና እንታይ ይገብሮም? ጸጋ ይህቦም። ያዕቆብ ምዕራፍ 4:6 ኸዓ ከመይ ኢሉ ኣሎ? ጸጋ ይህቦም። ምሳሌ ምዕራፍ 3:34 ከምኡ ኢሉ ኣሎ። ንመላገጽ እግዚኣብሔር ይስሕቆም ኢሉ፣ ሓቀይ? ንትሑታት ግና እንታይ ይህቦም? ጸጋ ይህቦም። ሕጂ ብጸጋ ክንዓቢ እንተ ደኣ ኮይና፣ ሕጂ ጸጋ ኩሉ እንትና ዘጠቓለለ እዩ። ኩሉ እንትና ከም ጸጋሲ ብሓደ መልክዕ ትረይጥ ኣይኮነን። ኩሉ እንትና ዘጠቓለለ እዩ ጸጋ። ብጸጋ ኢና ንነብር፣ ብጸጋ ኢና ድሒና፣ ብጸጋ ኢና ንሰብኽ፣ ብጸጋ ኢና ንንቀሳቐስ። እዛ ጥዕምቲ ኣየር ነስተንፍሳ ዘለና ጸጋ እዩ። ኩሉ መታውና ምጸና ብጸጋ እዩ። እዛ ጸጋ እዚኣ ብምልኣት ኣብ ህይወትና ፋንክሽን ክትገብር እንተ ደኣ ኮይና ግን፣ እቲ ካልኣይ ነጥቢ ኣብ ህይወትና ክንገብሮ ዝግብኣና ግን ትሕትና ህይወት ክህልወና ኣለዎ። ትዕቢት ካብ ህይወትና ክንቆርጻ ክንክእል ኣለና። ንትሕትና ዝቃወማ ክሳይ የለን። ናይ ብሓቂ ትሑት ሰብ እንተ ደኣ ኮይኑሲ፣ ሰባት ኣይኮኑን ዘልዕሎ፣ እግዚኣብሔር እዩ ባዕሉ ዘልዕሎ። ትዕቢት እንታይ ዝገብር መሲልኩም? ኣነ ፈልጥ እየ፣ ኣነ ክእል እየ፣ ኣነ ከምኡ እዩ፣ ሓቀይ? ሕጂ ብኻልእ ቋንቋ ነዚ ሰብ እዚ እንተ ደኣ ሓፍ ሓፍ ዝብል እንተሎ ብትዕቢት ክትወድቕ ኢኻ ምባል ትንቢት ኣየድልየን እዩ፣ ፍሉጥ እዩ ኦረዲ። ከም ዝወድቕ just a matter of time. Just a matter of time. ሕጂ ብኻልእ ቋንቋ እንታይ ማለት እዩ? እዚ ሰብ እዚ ካብ ጸጋ ይጎድል ኣሎ። ትሕትና፣ ትሕት ብዝበልናዮ መጠን እግዚኣብሔር። ሕጂ ረዮ። እታ ናብ ላዕሊ ኣስካላ ወይ ድማ እታ ኣብቲ ዝጸፍሐ ጽፍዒ መንፈሳውነት ንብሎ ንኽእል ብኩሉ ነገር፣ ሰማያዊ ምድራዊ ነገር ሓፍ ዘብለና ጸጋ እንታይ እዩ ተልኩምኒ? እታ ኣስካላ እንታይ መሲልኩም? ትሕትና እያ። ሎሚ ሓንቲ ነገር ትሓልፍ፣ ሓንቲ ኣስካላ ትድይብ። እግዚኣብሔር ከሕልፈካ፣ ሎሚ ሓንቲ ኣስካላ ትድይብ፣ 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 ትድይብ። ብዝተሓትካዮ መጠን ኩሉ ግዜ ምልዓል ኣሎ። ናይ እግዚኣብሔር ፕሪንሲፕል እዩ። ኣእዳውኩም ኣልዕሎ። ጎይታ በሎ። ኣብ ልዕለይ በሎ። ናይ ትሕትና ጸጋ ይውሓዝ። ካብ ስጋይ በሎ። ካብ ህይወተይ በሎ። ትዕቢት ይለዓል። ኣሜን። ኣሜን ይለዓል እስከ በሎ። ኣሜን ይለዓል። ይለዓል። ኢሳያስ 57 ኣንብበለይ። ኢሳያስ 57:15። ብሽም የሱስ ከንቤ። ስለዚ እቲ ንዘለኣለም ዝነብር ልዑልን ዕዙዝን ቅዱስ ስሙ ከምዚ ይብል ኣሎ። ሕጂ እግዚኣብሔር ከምዚ ይብል ኣሎ። ስምዑ እቲ ቃል ሕጂ። ኣብቲ ልዑልን ቅዱስን ስፍራ እነብር ኣለኹ። ግናኸ ንመንፈስ ትሑታት ህያው ክገብሮ፣ ንልቢ ድቑሳት ከኣ ህያው ክገብሮስ፣ ምስቲ ድቑስን ትሑትን መንፈስ ዘለዎ ሰብ ድማ እነብር ኣለኹ። ሕጂ ርአዮ፣ እግዚኣብሔር ልዑል እዩ። ኣምላኽ ስልጡን ክነሱስ ማለት ሓደ ይንዕቐን ኢሉ እዮብ። ግን እዚ ኩሉ ስልጡን ክነሱስ፣ እዚ ኩሉ ዓቢ ክነሱስ፣ እዚ ኩሉ ዘላለማዊ ክነሱስ እግዚኣብሔር ስፍራ ደሊ። ሽዑ ስፍራ ደሊ እግዚኣብሔር እሞ፣ ሃምብል ሰብ ደሊ እግዚኣብሔር ሽዑ። ናይ ዳዊት ብልጫ እንታይ እዩ ነይሩ ተልኩምኒ? ትሕትና እዩ። ምስዚ ኩሉ ጸገሙ፣ ምስዚ ኩሉ ሓጢኣቱ፣ ኣብ ቅድሚ ኣምላኽ ግን ቁጥቁጥ ልቢ ነይርዎ። ጎይታ፣ ንዓኻ እየ ዝበደልኩ። ኩሉ ካባይ ይኺድ፣ መንፈስካ ግን ኣይትርሓቐለይ። ሪኹሞ? ትሕትና፣ ትሕትና። ሕጂ እግዚኣብሔር ኣብ ሰማይ ኮይኑ ጠሚቱሲ ማሕደር ይደሊ። ብኻልእ ቋንቋ ናይ እግዚኣብሔር ኣብሮነት፣ ናይ እግዚኣብሔር ህልውና፣ ናይ እግዚኣብሔር ሰላም፣ ናይ እግዚኣብሔር ኩሉ እንትኑ። እግዚኣብሔር ምሳኻ ኩሉ እንተ ደኣ ኮይኑሲ፣ ብኻልእ ቋንቋ እንታይ ዘለኹ፣ ጸጋ እግዚኣብሔር ብምልኣት ኣባኻ ክውሕዝ እንተ ደኣ ኮይኑ፣ ትሕትና ብጣዕሚ ኪ እዩ። ትሕትና ብጣዕሚ ኪ እዩ። ኣምላኽ ካብ ትዕቢት ይሰውርኩም። እዚ ናይ ትሕትና ጸጋ እግዚኣብሔር ይምላእኩም። እዚ ናይ ትሕትና ጸጋ ኣብ ልዕሌኹም ይውሓስ፣ ኣብ ልዕሌና ይውሓስ። ትሕትና ንተዓጠቐ። ከም ህዝቢ ኣምላኽ ትሕትና ተዓጠቑ። ትሕትና ይምላእኩም። ጸጋ እግዚኣብሔር ይብዝሓልኩም። ሓይሊ ብልዕሌኹም ይኹን። ትዕቢት ዘበለ ይወጋእ፣ ክፉእ ዘበለ ይወጋእ፣ ልዕል ዝበለ ሰባት ይወጋእ፣ ሓሳብ ጸልማት ይወጋእ። ሪኹሞ? መጀመርያ፣ ናይ መጀመርያ ሓጢኣት እንታይ መሲልኩም? ትዕቢት እዩ። ከም ኣምላኽ ክኸውን ይበልካ ኢሎ፣ በቃ ሰይጣን እኮ እዩ። ርእዩሲ ዘንጸባርቕ እኮ እዩ እሱ እኮ። ኮኾብ ጽባሕ እኮ ዝብሎ ንዕኡ። ሽዑ ርእይዎሲ ሕልፍ ሓሊፉ ስቡ ሒድዎሲ ከም ኣምላኽ ክኸውን ኢሉ። ዲኻ ከርክበልካ ኢሎ ጎይታኻ። ሓንቲ እያ ታኽኒ። ዋላ ሂዋን ሪኹሞ፣ ሂዋን እንታይ ድዩ? ከም ኣምላኽ ካይትኾኑ ሪኹሞ? ምኽሪ ናይ ተመን ሪኹሞ እንደገና? ትዕቢት፣ ድቕድቕ። ሕጂ ሪኹም፣ ነዚ ቃል ኣምላኽ እንታይ ኢሉሲ ኩሉ ምስ ተሰጥኩም ኢሉ። ኣጋንንቲ ምስ ኣውጻእካ፣ ከምቲ ኩሉ ሓቀይ ደው ምባል መታን ክትክእሉሲ፣ ኩሉ ምስ ተሰጥኩም ሓቀይ፣ ንሕናስ እቲ ክንገብሮ ዝግብኣና ኢና ዝብል። ትሕትና ሪኹም? ከምኡ ዝበልካ መጠን ናይ እግዚኣብሔር ጸጋ። እንተ ደኣ ሎማዓንቲ ዘሚርካ፣ ወይ ሎማዓንቲ ዝነበረ፣ ዋይ፣ ኣነ እኮ ፍሉይ እየ ካብዚኦም ኢልካ፣ ኣሃ፣ ኣብ ሓደጋ ኣለኻ። ተመለስ። ኣይዋጸካን እዩ። ምስ ኣምላኽ ምስማዕ እዩ ዝሓይሽ። ስለዚ እቲ ናይ ምልኣት ጸጋ ብኻ ክውሕዝ ደኣ ኮይኑ፣ ትሕትና ብጣዕሚ ወሳኒ እዩ። ኣእዳውኩም ሓፍ ኣብሉ ክባርኸኩም እየ። ልብኹም ክፈቱ ጆኹም፣ ኣነ ማለት ኣይኮነ ክባርኸኩም እየ። ጎይታ ብሽም የሱስ ንደቅኻ ባርኾም ኣለኹ። እዚ ጸጋ እዚ ኣብ ልዕሊኦም ይውሓስ። ናይ ትሕትና ጸጋ ኣብ ልዕሊኦም ይውሓስ። ብትሕትና ይፈለጡ። ብርሃንካ ኣብ ልዕሊኦም ይውሓስ። ናይ ትሕትና ጸጋ ይተዓጠቑ። ሓይሊ ኣብ ልዕሊኦም ይኹን። ናይ ትሕትና ሓይሊ ኣብ ልዕሊኦም ይኹን። እስከ ሃለሉያ በሉ። እንደገና ሃለሉያ በሉ። ሳልሳይ ግዜ። ኣሜን። ሳልሳይ፣ ብጸጋ ንዓብየሉ መገዲ እንታይ እዩ ተልኩምኒ? ተምሃራይ ልቢ ክህልወና ከሎ። ተምሃራይ ልቢ ክህልወና ኣሎ። ተምሃራይ ልቢ ማለት እንታይ ማለት እዩ? ኢሳያስ 54 እንታይ ኢሉ ሲ በቃ ከም ተምሃራይ ሲ ኣብ ጽባሕ እዝነይ ይንቃሕ ኢሉ። ተምሃራይ ልቢ ማለት እንታይ ማለት እዩ? በቃ ኩሉ ግዜ ካብ ኣምላኽ ሓድሽ ነገር ንክትፈልጥ። ሕጂ ንኣብነት ሪኢኹም ገለገሊኻትኩም ክትመጽእ ከለኹም በቃ ሰንበት ስለ ዝኾነ ኢና መጽእ እምበረይ ማለትና ኮይኑ ጸሚእና ናይ እግዚኣብሔር ነገር ኣሎ ሎማዓንቲ፣ እግዚኣብሔር ክባርኸኒ፣ እግዚኣብሔር ክበጽሓኒ፣ ሎሚ እግዚኣብሔር ክዛረበኒ ኢልና ኣይኮና ንመጽእ። ሰንበት ስለ ዝኾነ ንመጽእ። ከምኡ እንተ ደኣ ኮይና ተምሃራይ ልቢ ስለ ዘይብልና ኣይንዓብን ኢና። መንፈስ ናይቲ ቃል እንታይ ገብረናን ኣይረኽበናን እዩ። ተምሃራይ ልቢ ማለት ግና እንታይ ማለት ምስልኩም? ቅንኣት ምህላው፣ ጽምኣት ምህላው። ሓደ ክርስትያን ኣብ ህይወቱ ጽምኣት፣ ቅንኣት ዝበሃል ነገር እንተ ደኣ ተዘየለ ግዲ የብልኩምን፣ መንፈሳዊ ሕማም ሓሚሙ ኣሎ። እንተ ደኣ ሰብ እንተ ደኣ ጽምኣት ተዘይብሉ፣ ንጸሎት ጽምኣት፣ ንቃል ኣምላኽ ጽምኣት፣ ናይ እግዚኣብሔር ነገር ጽምኣት ተዘይብሉ መንፈሳዊ ሕማም ሓሚሙ ኣሎ። ሓቀይ ድየ ሓሰይ? ያ፣ እቲ ደራኺ ሓይሊ እንታይ መሲልኩም? ኣብ ቤት እግዚኣብሔር ክትነብር ከለኻ፣ ተገልግል ከለኻ፣ ደራኺ ሓይሊ ፍቕሪ እንድዩ። ፍቕሪ ግን እንታይ ክህልዎ መሲልኩም? ቅንኣት ክህልዎ ኣለዎ፣ ጽምኣት ክህልዎ ኣለዎ። ተዘይኮይኑ መንፈሳዊ ሕማም ሓሚምካ ኣለኻ። ስለዚ ተምሃራይ ልቢ ተዘይብልካ ይፈልጥ እየ ኢልካ ልብኻ ስለ ዝዓበየ እግዚኣብሔር ክዛረበካ ከሎ ብዝተፈላለየ መገዲ ልብኻ በቃ ስለ ከምዚ ፈደራ ስለ ዝገበረ እግዚኣብሔር ይዛረበካ፣ እግዚኣብሔር ይዛረበካ ኣይትሰምዕን። ጳውሎስ ነዚ እቲ ክፈልጥ ዘይድለሲ፣ እቲ ይፈልጥ እየ ዝብልሲ ኢልዎ፣ ነቲ ዝፈልጦ ከም ዝግባእ እንታይ ኣይገብረን እዩ። እቲ ክፈልጥ ዘይደሊ ኸዓ ኢልዎ ኣብ ካልእ ቦታ ኸዓ ኣይፍለጦ ኢልዎ። ሓቂ እኮ። እንተ ደኣ ልቡ ዓፂ ክፈልጥ ዝደሊ ኣይፍለጦ። ግን እግዚኣብሔር ብተፈላለየ መገዲ እዩ ዝዛረበና። ብህፃናት ይዛረበና፣ ብመዝሙር ይዛረበና፣ ብቃል ኣምላኽ ይዛረበና፣ ብኣሕዋትና ይዛረበና። ልብና ግን ክተንን የብሉን። ልብኹም ኣይተድሩ። ነዚ ሪኹሞ እስጢፋኖስ ንደቂ እስራኤል ሰቢኹሎም፣ ሰቢኹሎም ሲ ኩሉ ሲ ኣቱም ተረርቲ ክሳድ ኢሎም። ካብዚ ይሰውረና እግዚኣብሔር። ተምሃራይ ልቢ ነበሮም ሪኹም ኣቱም። ሕጂ ርአ እንተ ደኣ ክሳድካ ኣትሪርካ፣ እንተ ደኣ ልብኻ ዓፂኻ ኣብ ጸጋ ኣይትዓብን ኢኻ። እኳ ደኣ ካብ ጸጋ ኢኻ ትጎድል ዘለኻ። ሕጂ ኣብ ቤት ኣምላክ ክንመጽእ ከለና ኩሉ ግዜ ተምሃራይ ልቢ ክህልወና ኣለዎ። ቃል ኣምላኽ ብመን ይዛረብ ኣሎ በዘየገድስ። ኣብ ሓቂ የብለኩም ዘለኹ። ከምኡ ክብል ከለኹ ሕጂ ንዝኾነ ኩሉ ንቅበሎ ማለት እዩ። ቅኑዕን ጌጋን ሓሶትን ሓቅን ንፈልየሉ ጸጋ እግዚኣብሔር ሂብና ኣሎ፣ ክንዓቢ ኣለና። ግን ይፈልጥ እየ፣ ኣነ ክኢላ እየ፣ ኣነ ከምዚ እየ ዝብል የእምሮ እንተ ደኣ ኣለና ግና ክንዓቢ ኣይንኽእልን ኢና። ነቨር። ብጸጋ ኣይንዓብን ኢና። ድንኪ ኮይና ኢና ንነብር። ድንኪ ትፈልጡ ዲኹም? እግዚኣብሔር ካብዚ ይሰውረና። ራኹም ቃል ኣምላክ ክዛረብ ከሎ ኣብ ኤፌሶን ምዕራፍ 4 እንታይ ኢሉ ሲ? ኩልና ኢልና ኣብ ሕብረት እምነት ፍልጠት ወዲ ኣምላኽ እኹል ሰብኣይ ምልኣት ብጽሕና ክሳዕ ንበጽሕ። ሽዑ እንታይ ኢሉ? ኣምላኽ ውህበት ሂቡ። ሃዋርያት፣ ነቢያት፣ መምሃራን፣ ወንጌላውያን ሃበ። ምስ በለ ሓቀይ እንታይ እዩ? እቶም ቅዱሳን ነቲ ግብሪ ኣገልግሎት ንምልኣት ስጋ ክርስቶስ ምሉኣት ምእንቲ ክኾኑ ኢሉ ሽዑ። ሽዑ ቀጺሉ እንታይ ኢሉ ሲ? እቲ ነጀው ከምዚ ከም ንፋስ፣ ንፋስ ናብዚ ክነፍስ ከሎ ምሽ ገረብ ይንቀሳቐስ። ከምኡ መታን ከይትንቀሳቐስ ሲ ኢሉ ሽዑ። ኣምላኽ እንታይ ሂብና? እዞም ሰባት እዚኦም ሂብና። ዛትስ ዋይ ሕጂ ናይ ሓሙስ ምጹ ተምሃሩ ክንብለኩም ከለና መታን ክትዓብዩ እዩ፣ ንጥቕምኹም እዩ። ሆም ሴል ሕበሩ ክትበሃሉ ከለኹም ንጥቕምኹም መታን ክትዓብዩ እዩ። ተምሃራይ ልቢ እንተ ደኣ ኣለካ፣ ኣብ ዝኾነ ዝግበር ናይ እግዚኣብሔር ፕሮግራማት፣ ኣብ ሆም ሴል ድዩ፣ ኣብ ገዛውቲ ድዩ፣ ኣብ ዝግበር ኣብ ቤተክርስትያን ስርዓት ኩሉ ግዜ ክሓልፈካ ኣይደልን ኢኻ። እንተ ደኣ ይፈልጥ እየ፣ እንተ ደኣ ሕጂ ንኣብነት ኣብ ፕሮግራም ዝኸይደ እሞ እንታይ፣ ወላ ሓንቲ ኣይረብሕን እየ፣ ኦልሬዲ ወዲእካ ኢለ፣ ከም ዘይትረብሕ ተረዲእካ ኣሎ። ኣምላኽ ግን እንታይ ኢሉ? ብሕብረት ትነብር ከለኻ ሲ፣ ኣብ ሕብረት ሲ ክንደይ ሰናይን ጥዑምን ሓቀይ፣ ኣብኡ እግዚኣብሔር ተኣዚዙ። ህይወትን እስከ በሉ፣ በረኸትን። ግን ረዮ፣ እግዚኣብሔር ኣብ ሕብረት ህይወትን በረኸትን ኣሎ እንዳበልካ፣ እስኻ ግን የለን ኢልካ ዓጺኻ ኣለኻ። ከመይ ኢልካ ክትባረኽ ደኣ? ብኻልእ ቋንቋ ልብኻ እንታይ ኮይኑ ኣሎ? ተዓጽዩ ኣሎ። ይፈልጥ እየ፣ ኣነ ክኢለ። ከምኡ ዝበሃል የለን። ክርስቶስ ክሳዕ ዝመጽእ፣ ንሕና ካብዚ ክሳዕ ንኸይድ፣ ኩሉ ግዜ ተምሃራይ ልቢ ክህልወና ኣለዎ። ሓደ ካብቲ ናይ ወዲ መዝሙር ምልክት፣ ወዲ መዝሙር ማለት ሰዓቢ ማለት እዩ። ተምሃራይ ልቢ ክህልወና ኣለዎ። ይፈልጥ እየ ኢልና ልብና ክንዓጹ የብልናን። ነዚ እዩ ምሳሌ ምዕራፍ 4:20 እንታይ ኢሉስ ወደየ ኢሉ ሓቀይ? እንታይ ግበር ኢሉ ሽዑ? ናብ ቃላተይ ኣቕልብ ኢሉ ሓቀይ? እዝንኻ ናብ ዘረባይ? ሽዑ እንታይ ኢሉ? ኣብ ልብኻ ዕቑረን። ሽዑ እንታይ ኢሉ ኸ? ካብ ኣዒንትኻ እንታይ ግበረን? ሽዑ እንታይ ኢሉ? ንዝረኸበን ህይወቱ። ንብዘሎ ስጋኻ እንታይ እየን? ግን ረዮ፣ መጀመርያ ኣቕልብ፣ ኣድንን፣ ኣብ ልብኻ ዕቆሮ፣ ካብ ኣዒንትኻ ኣይትፍለዮ። እዚ ማለት ሕጂ ብኻልእ ቋንቋ እንታይ ማለት እዩ? ተምሃራይ ልቢ ክህልወካ ከሎ እዩ። ተምሃራይ ልቢ እንተ ተዘይብልና፣ እንተ ደኣ ይፈልጥ እየ፣ ክኢለ እየ፣ ከምዚ እየ እንተ ደኣ ዓጺና ናይ እግዚኣብሔር ነገር፣ ኣምላኽ ብጸጋ ከዕብየና ኢልኩም ክትሓስቡ የብልኩም። ስለዚ ሓደራኹም ተምሃራይ ልቢ ክህልወኩም ይላቦ። ኣእዳውኩም ኣልዕሉ፣ ክጽልየልኩም እየ። ጎይታ በሎ፣ ተምሃራይ ልቢ ክህልወኒ በሎ፣ ጸጋኻ ኣብዝሓለይ። ብሽም የሱስ በሎ፣ ሎሚ በሎ፣ ይደሊ ኣለኹ። በኢየሱስ ስም እግዚኣብሔር ይኹነሎም። ተምሃራይ ልቢ ይእተዎም። ናይ እምኒ ልቢ ይውፃእ፣ ናይ ስጋ ልቢ ይተዎም፣ ተምሃራይ ልቢ ይሃልዎም፣ ሓድሽ ነገር ይኾን። In Jesus' name። ረዩ ደቂ እስራኤል ጎይታ የሱስ ክርስቶስ ዝኣክል ዝቐብአ ሰብሲ መን እዩ ክትንስእ? መን እዩ ክትንስእ? ኢማጂን፣ መን እዩ ክትንስእ? ኣብ ጎይታ ንላዕሊ ትንስእ። ካብ ጎይታ ንላዕሊ ቅቡእ ክትንስእ ዝኽእልስ መን እዩ? ሽዑ ኣብ ናዝሬት ምስ ከደሲ ተምሃራይ ልቢ ስለ ዘይነበሮም፣ እዚ ደኣ ንፈልጦ እንዲና፣ ኣይ፣ እዚ ደኣ ከምዚ እንዲ ስለ ዝበሲ ሓይሊ ክገብር ጎይታ ሽዑ ክልተ ሰባት ጸዊዑ ኣሎ። መነ መን? ኤልያስን ኤልሳዕን። ርኢኹም? ዓጽዮምሉ በቃ፣ እዚ ደኣ ንፈልጦ እንዲና፣ ኣይ፣ እዚ ደኣ ወዲ ጸረባ እንድዩ። ከምኡ ዝበሃል የለን። እግዚኣብሔር ካብ ሓመድ ኣልዒሉ ሰብ ዝገብር እዩ። ድንገት እግዚኣብሔር ካብ ማእኸልና ሰብ ከተንስእ ይኽእል እዩ። ነቲ ዝተንስአ ጸጋ ግና ተምሃራይ ልቢ ተለና ተዘይተቐቢልናዮ፣ እቲ እግዚኣብሔር ተንስአ እንዳተወንጨፈ እዩ ዝኸይድ። ንሕና ግና ነደምና እንዳበልና ኢና ንነብር። ይፈልጥ እየ ንብል ግን ኣይንፈልጥና። በጺሐ እየ ንብል ግን ኣይበጻሕናን። እኹል እየ ንብል ግን ኣይኣኸልናን። ስለምንታይ ተልኩምኒ? ተምሃራይ ልቢ ስለ ዘይብልና። ስለዚ ብጸጋ ክንዓቢ እንተ ደኣ ኮይና ሳልሳይ መገዲ እንታይ እዩ? ተምሃራይ ልቢ ክህልወና ኣሎ። ኩሉ ግዜ ካብ እግዚኣብሔር ሓድሽ ነገር ክንቅበል፣ ኩሉ ግዜ ካብ እግዚኣብሔር ሎሚ እውን ዝዛረበኒ ኣሎ፣ ሎሚ እውን ዝምዕደኒ ኣሎ። ኩሉ ግዜ ቃል ኣምላኽ ከንብብ ከለና፣ ፈሎውሺፕ ክንገብር ከለና፣ ሕብረት ክንገብር ከለና፣ ኣብ ዝኾነ ኤርያ፣ ኣብ ዝኾነ ቦታ ኩሉ ግዜ እግዚኣብሔር ሎማዓንቲ ዝብሎ ንዓይ ኣለዎ ኢልና እንተ ደኣ ልብና ከፊትና፣ እግዚኣብሔር ከኣ እንታይ ይገብር እዩ? ነታ ደልዮ ሰናይ፣ ነታ ደልዮ ነፍሲ እግዚኣብሔር እንታይ እዩ? እስከ ሰናይ በሉ። ኣምላኽ ይመስገን። እንታይ ኢለ? ቀዳማይ እንታይ ኢለ? ምሳይ ተለኹም? እንታይ ኢለ? እሲ ረሲዕኹም ድሮ? ሙሉእ፣ ዋው። ዕብየት ሙሉእ ሙሉእ ካብ ምንታይ ትርከብ? ካብ ክርስቶስ ኢለኩም። ካልኣይ ትሕትና፣ ሓቀይ? ብትሕትና ምምላስ። ሳልሳይ እንታይ ኢለኩም? ተምሃራይ ልቢ። ራብዓይ ሕብረት ኣሕዋት። ኤፌሶን ምዕራፍ 5 ኣንብበለይ ፓስተር። 18። ራብዓይ ሕብረት ኣሕዋት። እዋ። ኤፌሶን። ረኸብካያ ሸም? ኣንብባ። 18። ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐነኹምሉን እናደረስኩምሉን ንሓድሕድኩም እናተዘራረብኩም መንፈስ ይምላእኹም። ንሓድሕድኩም እናተዛረብኩም እንታይ ገበርኩም? ኦኬ፣ ቀዳማይ ጴጥሮስ 4:10 ኸዓ ንዓናይ። ቀዳማይ ጴጥሮስ 4:10። ነፍሲ ወከፍ ከምቲ እተቐበሎ ውህበት ጸጋ፣ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ንሓድሕድ ብዙሕ ዝዓይነቱ ጸጋ ኣምላኽ ንሓድኩም። ሳልሳይ፣ እቲ ራብዓይ መገዲ ብጸጋ ንዓብየሉ እንታይ እዩ ተልኩምኒ? ኣብ ሕብረት ኣሕዋት እዩ። ቃል እግዚኣብሔር ክዛረብ ከሎ ኣብ መዝሙር ዳዊት 133 ካብ 1 ክሳዕ 3 እንታይ ይብለና? እነሆ ኣሕዋት ብሓደ ክነብሩስ ክንደይ ሰናይ፣ ክንደይ እንታይ ኢሉ? ጥዑም ኢሉ። ሽዑ ከምቲ ዘይቲ ኢልዎ፣ ካብ ርእሲ ሓሊፉስ፣ ካብ ጭሕሚ ሓሊፉስ፣ ሽዑ ናብቲ ዘፈር ክዳ። ሽዑ ጠሊ ሄርሞን ንብሎ። ሽዑ ሄርሞን እንታይ እዩ? ዓቢ ጎቦ እዩ። ኣብ ዙርያኻ ብዙሓት ክኾን ኣሎ። ካብቲ ናይ ሄርሞን ጠሊ ዘሎ ኣብቲ ከባቢ እንታይ ዝኸውን? ዝዝርጋሕ። ሽዑ ቃል ኣምላኽ ዛረብ ከሎ እንታይ ኢሉ? እግዚኣብሔር ድማ ኢሉ ንዘለኣለም በረኸትን ህይወትን ኣዚዛ ኣሎ። ሕጂ እንታይ ማለት እዩ? ኣብ ሕብረት ኢንስፓይሬሽን ዝበሃል ኣሎ። ኣብ ሕብረት ክትሓብር ከለኻ ኣብ ሓደ ቃል ኣምላኽ ክዛረብ ከሎ ኣብ ቆሮንቶስ ኢሉ ክንሓብር ከለና ንሓደ ንገሊኡ እንታይ ኣለዎ? መዝሙር ኣለዎ ኢሉ ሓቀይ። እዚ እቲ መፂኡ ዘሎ መዝሙር ንምፅናዕ ኣሕዋትና እዩ ማለት እዩ። ንገሊኦም እንታይ ኣለዎ ኢሉ? ራእይ ኣለዎ ኢሉ። ንገሊኦም እንታይ ኣለዎ ኢሉ? ቃል ኣለዎ ኢሉ። ኣምላኽ ይመስገን። እዚ ኩሉ ሕጂ በይ ዝመፅእ ኣብ ሕብረት። ሕጂ ኣብ ሕብረት እንታይ ኢኻ ትገብር? ጸጋ ኢኻ ሸር ትጋበር ዘለኻ። እቲ ብኻ ዘሎ ጸጋ፣ ገለ ሰብ ሕጂ ድኽም ኢሉ ይመጽእ። ወይ ድማ ሆም ሴል ሰብ በቃ ዓቕሊ ጸይዎ መጽእ። ክጽሊ ምስ ጀመርካ፣ ክዝምር ምስ ጀመርካ ግን እቲ ሰብ እንታይ ይኸውን? ኣፕሊፍት ይኸውን። ብኻልእ ቋንቋ፣ እቲ ኣባና ዘሎ ጸጋ ነቲ ሓውኻ እንታይ ይገብረሎ? ሓፍ የብሎ። ኣምላኽ ይመስገን። ስለዚ ረኹም ሕጂ ንሓድሕድኩም እናተዛረብኩም ኢሉ ኤፌሶን ድማ መንፈስ እንታይ ይግበርኩም? ብኻልእ ቋንቋ እንታይ ማለት እዩ? ልክዕ እቲ ኣባይ ዘሎ መንፈስ ምስ ሻም ክዛረብ ከለኹ፣ ብናይ እግዚኣብሔር ቃል ክንዛረብ ከለና ኣነን ሻምን፣ እቲ ኣብ ሻም ዘሎ መንፈስ ኣብ ልዕለይ ይመጽእ፣ እቲ ኣባይ ዘሎ ሻም ኣብ ሻም ይኸይድ። ሕጂ እንታይ ንኸውን? ንሓድሕድና ኢንካሬጅ ንኸውን ኣለና፣ ኣፕሊፍት ንኸውን ኣለና ማለት እዩ። ሕጂ ብጸጋ ንዓብየሉ መገዲ እንታይ እዩ ተልኩም? ንኻልእ መገዲ ሕብረት ብጣዕሚ ወሳኒ እዩ። ንሕብረት ከም ቀሊል ገርግም ኣይትረኣይዎ። መዝሙር ዳዊት 68 እንዲኹም ኢሉ ሓቀይ? ብዛዕባ ሕብረት ክዛረብ ከሎሲ ከምቲ ብኽናፍ ዝተርገበት ኢልዋ ነቃ። ብኽንቲት ክንፊ ዝተሸለመት ብወርቂ፣ እታ ርግብሲ ብወርቂ ዝተሸለመት ክንፋስ ብወርቅን ብሩርን ተሸለመት ኢሉ። ኣበይ እዚ ሕጂ? ኣብ ሕብረት እዩ። ሕጂ ርእ፣ ኣብ ሕብረት እንታይ ኣሎ? በረኸት ኣሎ። ኣብ ሕብረት ምጽንናዕ ኣሎ። ኣብ ሕብረት ህይወት ኣሎ። እዚ ህይወት ኢልዎ ዘሎ ኣብዚ ቃል ኣምላኽ፣ እቲ ኣምላኽ ህይወት ኣይኮነን። ንክርስቶስ ምስ ተቐበልናዮ እቲ ዘወ ዝበሃል ናይ እግዚኣብሔር ህይወት ኣብ ህይወትና ኣትዩ እዩ። እዚ ህይወት ኢልዎ ዘሎ እዚ ግና ከምዚ እዛ ገረብ እዚኣ ትርእዮም ኣለኹም። ጽቡቕ ክትዓቢ እንተ ደኣ ኮይና እዛ ገረብ እዚኣ ዝግባኣ ማዕድን፣ ዝግባኣ ማይ፣ ዝግባኣ ኩሉ ነገር ክትረክብ ኣለዋ። እቲ ህይወት ዘሎ ሕጂ እውን ኣብቲ ሕብረት ኢኻ ጸጋ ናይ ኣሕዋትካ ትካፈል። ልክዕ ስኻ ድማ እቲ ባኻ ዘሎ ጸጋ ኣብቲ ምስ ሓበርካ ኢኻ ከተውጽኦ ትጅምር። ስለዚ ንሓድሕድና እንታይ ንገብር ኣለና? ንተሃናነጽ ኣለና። ብጸጋ ንዓብየሉ መገዲ ራብዓይ ኣብ ሕብረት ኣሕዋት። ዛትስ ዋይ ኢና ኩሉ ግዜ ሆም ሴል ሕበሩ፣ ሆም ሴል ሕበሩ ንብለኩም። ንጥቕምኹም እዩ፣ ኣምላኽ ይመስገን። ንሕብረት ከም ቀሊል ጌርኩም ኣይትረኣዮ። ምናልባሽ ኣብዚ ሕጂ ግዜ ስለ ዘለና ወይ ሰባት ስለ ዘለውና ኖርማል መስለና። ወላ ብስታቲስቲክስ ተጸኒዑስ ኣብ በዓል ጃፓን ሰብ ተሓኒቑ እዩ ዝመውት። ጸገም እንታይ እዩ ተባሂሉ ተጸኒዑ ከኣ፣ ኣብ በዓል ኣመሪካ ከኣ እቲ ሎንሊነስ እዩ ዝበሃል። እቲ እንታይ እዩ? ጽምዋ። ጽምዋ ሪኹም? ሪኹም? እግዚኣብሔር ከኣ ህይወትን በረኸትን ካብ ኣዘዘ፣ ብጸጋ ክንዓቢ እንተ ደኣ ኮይንና፣ ንሕብረት ኩሉ ግዜ እንታይ ንግበሮ? ንጽምኣዮ። ኣሜን። ትሓብሩ ዲኹም? ኣምላኽ ይመስገን። ሕብረት ብጣዕሚ ወሳኒ እዩ። ከም ቀሊል ጌርኩም ኣይትረኣዩ። ሃዋርያት መጀመርያ እዚ ተረዲእዎም። ብሕብረት ምቑራስ እንጌራሲ ኣብ ጽባሕ ብለና፣ ሓቀይ? ኣብ ሰሙን ኢለ ቃል ኣምላኽ ኣብ ጽባሕ ይብለና። ኣብ ጽባሕ እንታይ ይገብሩ ነበሩ? ይእከቡ ነበሩ። ከመይ የሰልችዎም ድዩ? ናይ እግዚኣብሔር ነገር ዘሰልቹ ኣይኮነን። ደስ ዝብለካ እምበር፣ በቃ ይናፍቕ። መዓስ እያ ጽባሕ ትወግሕ? ተራኺቦም ከለውስ ንጽባሕ ክራኸቡስ እንደገና ይናፋፈቑ። መዓስ እያ ጽባሕ ትወግሕ? ክራኸቡ እኮ እዮም። ስለምንታይ? ጥቕሚ ሕብረት ስለ ዝተረድኦም። ኣምላኽ ይመስገን። ኣብኡ ኢኻ ጸጋታት ዝግለጽ፣ ኣብኡ ኢኻ መዝሙር ዝግለጽ፣ ኣብኡ ኢኻ ቃል ኣምላኽ ዝግለጽ፣ ኣብኡ ኢኻ ናይ እግዚኣብሔር ነገር እንታይ ዝኸውን? ፍሎር ዝኸውን። ስለዚ ንሕብረት ከም ቀሊል ጌርኩም ኣይትረኣይዎ። ክንዓቢ እንተ ደኣ ኮይንና፣ እግዚኣብሔር ኣብ ማእኸልና ሰባት ኣለዎ። ኣወዳት ሂብና ኣሎ እግዚኣብሔር፣ ኣዋልድ ሂብና ኣሎ እግዚኣብሔር፣ የሕዋት ሂብና ኣሎ እግዚኣብሔር። ንሓድሕድና ንምርኣይ፣ ንሓድሕድና ሲ ክናፋፈቕ ግባኣና። ንሕብረት ከም ቀሊል ነገር ጌርና ክንሪኦ ኣይግባኣናን እዩ። እቶም በዚ ኣጋጣሚ፣ እቶም ሆም ሴል ዘይሓበርኩም ሰባት፣ ፕሊስ፣ ፕሊስ፣ በጃኹም ንዓኹም ክጥዕመኩም፣ ተሓበርኩም ጽቡቕ እዩ። ሓምሻይ መገዲ፣ ብጸጋ ንዓብየሉ ሓምሻይ መገዲ፣ መኽሊትካ ተሽርፍ ከለኻ እዩ። መኽሊትካ ተሽርፍ ከለኻ ማለት ሕጂ ከመይ ይመስልኩም? እግዚኣብሔር ሓደ ነገር ይበካ። ሕጂ ንኣብነት ዊንታ ትዝምር ነይራ፣ ሓቀይ? ኣብቲ መጀመርያ ግዜ ሆም ሴል ብሓደ ስለ ዝነበርና፣ ኖ፣ ኣነ እኳ ክዝምር ኣይክእልን እየ። ኣምላኽ ይዛረባ ነይሩ፣ መዘምራን ክትኮኒ። ኖ፣ ኖ፣ ኣነ እኳ ክዝምር ኣይክእልን እየ። ኦ፣ ኩሉ ሰብ፣ እሳ ጥራይ ኣይኮነትን። ሪኹም ሕጂ ከመይ ዘሚራ? ሰብ ምስ ወሰደ ጸጋ ከተሽርፍ ጀመረት፣ ኣምላኽ ከኣ ወሲኽላ ማለት እዩ። ሕጂ ኣብ ኩሉ መገዲ ብጸጋ ክንዓቢ እንተ ደኣ ኮይና፣ እግዚኣብሔር እንተ ደኣ ናይ ቃል ኣምላኽ ሰባኻይ ኢኻ ተይልካ፣ ቃል ኣምላኽ ዋላ ተሓቢእካ ኣብ ገዛኻ ነቲ ዓራት፣ ነቲ ኣብ ዙርያኻ ዘሎ ነገር ስበኸሉ። ፕራክቲስ ግበሮ። ሽዑ እዩ ዝወጽእ። ሓደ ሓደ ግዜ ከምዚ የጋጥመኩም ዶ? ክሰብኽ ከለኻ ወይ ቃል ኣምላኽ ክዛረብ ከለኻ ሰባትሲ ተመሊስካ ተሓሲብካስ፣ እቲ ቃል ካባኻ ዝወፀሲ ይገርመካ፣ ከመይ ኢሉ ካባይ ድዩ ወፂኡ ትብል። ዘይነበረ ምግላፅ ሓደ ሓደ ግዜ እግዚኣብሔር ይህበካ። ንምንታይ? ተሽርፍ እንዲኻ ዘለኻ፣ ብዘሽረፍካዮ መጠን እግዚኣብሔር እንታይ ይገብረልካ? ጸጋ ይውስኸልካ እግዚኣብሔር። ሕጂ ረዩ፣ ሓደ ሓደ ግዜ ሆም ሴል ክትሓብሩ ከለኹም ንኣብነት፣ ዋእ፣ ሆም ሴል እኮ ኣነ ደኣ እሞ ተሓቲቶምንስ እንታይ ኢለ ክምልስ? ኣጆኻ፣ እታ ትፈልጣ ኢኻ ትዛረብ። ብዙሕ ስለ ተዛረብካ ኣይኮንካን ትስማዕ። ሓንቲ ቃል እውን ሰብ ክትረብሕ ትኽእል እያ። ግን ጸጋ ዝውስኸልካ፣ እቲ ጸጋ ባኻ ዘሎ ክሽረፍ እንከሎ እዩ። እዚ ጸጋ ሕጂ እዚ ንኣብነት፣ ኣብ መዘምራን ክንከውን፣ ሕጂ ንኣብነት ሓደ ሰብ ብጸሎት ክዓቢ እንተ ደኣ ኮይኑ፣ ናይ ጸሎት ጸጋ ኣብ ልዕሊኡ ክበዝሕ እንተ ደኣ ኮይኑ፣ ጸሎት ጽቡቕ እዩ፣ ተረዲእዎ ኣሎ። ተዘይጸልዩ ግን ከመይ ገይሩ ጸጋ ኣብ ልዕሊኡ ይመጽእ? ስለዚ እንታይ ክገብር ኣሎ? ክጽሊ ኣሎ። መጀመርያ መዓልቲ ክንደይ ይጽሊ? 5 ደቂቕ ትኹን፣ ወላ 2 ደቂቕ ትኹን። ሳልሳይቲ መዓልቲ 10 ትበጽሕ፣ ራብዓይቲ መዓልቲ ፍርቂ ሰዓት፣ 3 ሰዓት፣ 4 ሰዓት እናበጽሐት ትኸይድ። ግን እዚኣ መዓስ እያ እንተ ደኣ ኢልኩምኒ ግን ከተሽርፋ ክትክእል ከለኻ። ካልኣይ ቆሮንቶስ ኣንብበለይ ምዕራፍ 8። ኣለኹም ዲኹም ምሳይ? ካብ 1። ጸጋ ኣምላኽ ከመይ ከም ዝዓቢ ዝረኣየና ሕጂ። ካልኣይ ቆሮንቶስ ምዕራፍ 8 ካብ 1። ክሳብ 7። ኣሕዋተይ፣ እቲ ኣብተን ማሕበራት መቄዶንያ እተዋህበ ጸጋ ኣምላኽ ነፍልጠኩም ኣለና። ከም ዓቕሞምን ሓለፋ ዓቕሞምን ባዕላቶም ፈትዮም ከም ዝሃቡ ምስክረሎም ኣለኹ እሞ፣ ብብዙሕ ጸበባ ተመኪሮም ሓለፋ ሓጎሶምን ጥልቂ ዝኾነ ድኽነቶምን ንምብዛሕ ልግሶም ኣዝዩ ዓዘዘ። ሕጂ ንምብዛሕ ልግሶምሲ ፕራክቲስ ስለ ዝገበሩ ኣዝዩ እንታይ ገበረ? ዓዘዘ። ክሳብ 7። ነዚ ጸጋ እዝን ንሕብረት ምግልጋል ቅዱሳንን ብብዙሕ ልማኖ እናለመኑና፣ ብፍቓድ ኣምላኽ ቅድም ንጎይታ፣ ድሕሪኡ ኸኣ ንዓና ርእሶም ወፈዩ እምበር፣ ከምቲ ንሕና ተስፋ ዝገበርናዮ ጥራይ ኣይኮነን እሞ፣ ንቲቶስ ከምቲ ቅድም ዝጀመሮ ከምኡ ኸኣ እዚ ጸጋ እዚ ኣባኻትኩም ክፍጽም ምዒድናዮ ኣሎና። ጸጋ እዚ ሕጂ ሪኦም እዞም ሰብ ንቆንያ ዝበሃሉ ብጣዕሚ ድኻታት እዮም፣ ሓንቲ የብሎም። ግን እቲ ናይ ምሃብ ዝበሃል ጸጋ ተረዲእዎም። ሽዑ ካብታ ዘይብሎም ነገር ክህቡ ምስ ጀመሩ ጸጋ እሱ እግዚኣብሔር ኣብ ልዕሊኦም ኣብዚሑ ብዝሃቦ መጠን ከዓ እግዚኣብሔር ክባርኾም ዝጀሚሩ ማለት እዩ። ልክዕ ካልኣይ ቆሮንቶስ ምዕራፍ 9 ድማ ዝሰይም ሓሳብ ኣለና። ሕጂ እንታይ እዩ ዘለኹ? ብጸጋ ክንዓቢ እንተ ደኣ ኮይንና እታ ዘላትና ነገር እግዚኣብሔር ዘብዝሓ። ኣብ ኢድና እንታይ ኣሎ? ነታ ሰበይቲ ከምኡ ኢሉ ሓቀይ ኤልሳዕ እግዚኣብሔር ሰብ ኣብ ኢድኪ እንታይ ኣሎ ኢሉ። ሕጂ እዛ ኣብ ኢድና ዘላ ነገር ኤክሰርሳይዝ ተዘይጌርናያ፣ ተዘይሽሪፍናያ፣ መዝሙር ተኮይና ክነሽርፍ ኣለና። ነዊሕ ክንጽሊ ተኮይና ብንእሽተይ ምጽላይ ክንጅምር ኣለና። ነዊሕ ቃል ኣምላኽ ከነንብብ እንተ ደኣ ኮይና ቃል ኣምላኽ ምንባብ ክንጅምር ኣለና። ምስባኽ እንተ ደኣ ኮይኑ ኣብ ሓደ ክልተ ሰብ ክንጅምር ኣለና። ኣብኣ ምስ ጀመርናዮ እቲ ጸጋ እናበዝሐ፣ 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 እናበዝሐ ዝኸይድ። ሕጂ ከምኡ ክብል ከለኹ ግና ናተይ ኣንደርስታንዲንግ ብዙሕ እዋን እንታይ እዩ ዝመስለና? ጸጋ ኣምላኽ እናዓበየ ዝኸይድ ይመስለና። ጸጋ ኣምላኽ እሞ መለኮት ስለ ዝኾነ ይዓቢ ኣይቅንስ፣ ወት ናተይ ርድኢት ከምኡ ዝርድኦ ሰብ ኣሎ። ኦኬ፣ ግን ንሕና ኢና ናብቲ ናይ እግዚኣብሔር ምልኣት እንዳኣተና ንኸይድ፣ ናብቲ ናይ እግዚኣብሔር ሓሳብ እንዳኣተና ንኸይድ፣ ናብቲ ናይ እግዚኣብሔር ክብሪ እንዳኣተና ንኸይድ፣ ናብቲ ናይ እግዚኣብሔር ዝረኣየልና ዝሓሰበና ነገር ብምልኣት እናኣተና ንኸይድ። ናብዚ ነገር እዚ ብምልኣት እናኣተና ክንከይድ ተኾይንና ግን ነቲ ኣብ ልዕልና ዘሎ ጸጋ ከነሽርፎ ክንክእል ኣለና። ብዙሕ እዋን ሽግርና እንታይ መሲልኩም? ከይጋገየ ዝብል ሓሳብ። በዓል ክስቶ ካይተጋገየ እሞ ከመይ ገይሩ? ቆልዓ ሲ ርእዮሞ፣ ንኣብነት ቆልዓ ክዛረብ ከሎ ሲ ማማ ክስሕቀኒ እያ ብል። ማማ ባባ ዶ ሓቀይ ይዛረብ። ሽዑ እንታይ ይኸውን? ወላ መንፈስ ቅዱስ ክምልኦ ከለዎ ሰባት ይርእዮም። መጀመርያ ክጽሊ ከለዎ ብሪሊ ሊሊ ብሓቀይ እንታይ ደኣ ውሒዳ ብለኻ? ትሬን ግበራ። ትበዚሓ ሽዑ። ዎ፣ ከምኡ እዩ። ስለዚ ብጸጋ ክንዓቢ እንተ ደኣ ኮይንና፣ ነታ እግዚኣብሔር ሂብና ዘሎ ጸጋ፣ ነታ ኣብ ህይወትና ዘላ ነገር፣ ሕጂ ንኣብነት እንተ ደኣ ምሃብ በቃ ከምዚ ዓቐብ ዝኾነና ሰብ ተኾይኑ ትሬን ንግበሮ። ዕምት ኢልና ውልሓ። ናይ ብሓቂ ልቕቕ ነብል። በቃ ዕምት ኣብ ኩሉ ኤርያ ሽዑ። ሽዑ እቲ ጸጋ ኣባና እንዳበዝሐ፣ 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 እንዳበዝሐ ብጸጋ እናዓበና ክንከይድና ኣምላኽ ይመስገን። ኣሜን። ኣዳኩም ኣልዕልዎ። ጎይታ ብሽመይ ይጽሊ። እዚ ጸጋ እዚ ኣብ ልዕሊኦም ይውሓስ። ጸጋኦም ከሽፍ ሎማዓንቲ ደገ ይከፈት። ኣብ ቦታ እግዚኣብሔር ቅዱስ ሎማዓንቲ ጸጋ እዚ ይውሓዘሎም። ኣብ ዝተፈላለየ ኤርያ እዚ ጸጋ እዚ ይብዝሓሎም እግዚኣብሔር። ካብ ጸጋ ናብ ጸጋ ይኸይዱ። ጸጋ ኣምላኽ ብምልኣት ኣብኦም ይኾን። ካብ ጸጋ ኣይጉደሉ። ኣሜን። ሬኹም ሕጂ ንጸጋና ኤክሰርሳይዝ ክንገብሮ ኣለና ክንብል ከለና ከኣ ኖት ነሰሳርሊ ኣብዚ መድረኽ እዚ መጽየ ዘይሰበኩም ክትብሉ ኣይኮነን። ኣብ ዝረኸብካዮ ኤርያ፣ ዝረኸብካዮ ቦታ ንዓኻ ናይ ብሓቂ ጸጋኻ ተሽርፈሉ ቦታ እግዚኣብሔር ይህበካ እዩ። ሓደ ሓደ ግዜ ዘይኣመንቲ ሰባት ረኺብና ከለና ክንዲ ጎይታ እኮ ይድሕን እዩ፣ የሱስ ጎይታ እዩ ክንብሎም ንፈርሕ። ከምዚ ዓቐብ ይኾነና። ክሳዕ የሱስ ጎይታ ኢልካ እታ ቃል ክሳዕ ዘየውጻኻያ ናይ ትብዓት መንፈስ ዳሞ ከመይ ገይሩ ክልቀልካ? ኣይልቀቕን። ናይ ትብዓት መንፈስ ኣብ ልዕሌኻ ክመጽእ እንተ ደኣ ኮይኑ ግን ዝኾነ ይኹን ኢልካሲ የሱስ እኮ ይድሕን እዩ ትብሎ። ሲምፕል። የሱስ መገዲ ሓቅን ህይወትን እዩ ትብሎ። ሽዑ እንታይ ይኸውን? ናይ ትብዓት ጸጋ ኣብ ልዕሌኻ ይመጽእ። ከመይ ጌርካ ከም ትመስል እግዚኣብሔር ዊዝደም የምጻልካ። ጥበብ መንፈስ ይመልኣኻ እግዚኣብሔር። ግን ነታ ኣባኻ ዘላ ጸጋ ኤክሰርሳይዝ ክትገብራ ክትክእል ኣለካ። ነዚ ቃል ኣምላኽ ክዛረብ ከሎ እንታይ ኢሉ? ቀዳማይ ጢሞቴዎስ ምዕራፍ 4 ሲ ስጋዊ ልምምድ ኢሉ ንቁሩብ ነገር እንታይ ይገብር? መንፈሳዊ ልምምድ ግና ኢሉ። ሕጂ ኤክሰርሳይዝ ሪኹሞ? ዕብራውያን ከዓ፣ ዕብራውያን 5 ከዓ ከምኡ ኢሉ ኣሎ። እቶም ንብጽሕ ንክሳዮም ዝላምዱ ኢልዎም ኣሎ ዕብራውያን ከዓ። ትሬን ክንገብሮ ኣለና ሕጂ። ሽዑ ኤክሰርሳይዝ ብዝገበርናዮ መጠን ብጸጋ እናዓበና ንኸይድ። ኤክሰርሳይዝ ብዝገበርናዮ መጠን ብጸጋ እናዓበና ንኸይድ። ኤክሰርሳይዝ ብዝገበርናዮ መጠን ብጸጋ እናዓበና ንኸይድ። ኤክሰርሳይዝ ተዘይጌርና ግና ብጸጋ ክንዓቢ ኣይንኽእል ኢና። ስለዚ ኤክሰርሳይዝ ክንገብር ይግብኣና። ቆሎሴ ምዕራፍ 3 በለይ 16። ብሽም የሱስ ክንበ። ብመዝሙርን ውዳሴን መንፈሳዊ ቅኔን ንሓድሕድኩም ኣስተምህሩን ማዕዱን፣ ብልብኹም እውን ብጸጋ ንኣምላኽ እናዘመርኩም ቃል ክርስቶስ ብኹሉ ጥበብ መሊኡ ይሕደርኩም። መጀመርያ እንታይ ኢሉ? ንሓድሕድኩም ጸጋ መዓዱን ምሃሩን ሓቀይስ። ሽዑ በቃ ብልብኹም ንኣምላኽ እንዳቐነኹምሉ ሲ እቲ ጸጋ ክርስቶስ ኣብ ልብኹም ብምልኣት እንታይ ገብር ይሕደርኩም ኢሉ ኣምላኽ። ሕጂ ርኢና ኣምላኽ ክነመስግኖ ክንውድሶ ከለና ወይ ድማ እቲ እግዚኣብሔር ኣብ ልዕልና ዘቐመጦ ጸጋ ኤክሰርሳይዝ ክንገብሮ ከለና ሲ ጸጋ እግዚኣብሔር ኣባና እንዳበዝሐ ይኸይድ። እንተዘይሽሪፍና ግና እቲ ጎይታ ሲ ነቶም ነቲ ሓደ ሰለስተ ነቲ ሓደ ክልተ ነቲ ሓደ ሓደ ሂቡ ሓቀይ ሽልማት ዝተቐበሉ ሰባት ዓይነት እዮም። እቶም ዘሽረፉ ሓቀይ ምሳይ ኣለኹም ዲኹም? እቶም ዘሽረፉ ድዮም ኣይኮኑን? ያ። ስለዚ ርእዮ፣ እንታይ ኢሉ ሽዑ ጎይታ? ነቲ ዘይብሉ ይሕድጎ ኢሉ። ነቲ ዘላቶ ግና እንታይ ገብሮ? እዋ። ስለምንታይ? ኤክሰርሳይዝ ስለ ዝገበረ፣ ኣምላኽ መስገን። ኤክሰርሳይዝ ስለ ዝገበረ። ሻድሻይ ናይ መወዳእታ፣ ኣብዚ ከኣኽለኒ፣ ብጸጋ ንዓብየሉ መገዲ እንታይ እዩ ተልኩምኒ? ናይ ጸሎት ህይወት ክህልወና ከሎ እዩ። ጸሎት ማለት ሕጂ ብዙሕ እዋን እንታይ እዩ ዝመስለና ንዓና? ሃበኒ፣ ግበረለይ፣ ገለ መለ ጽቡቕ እዩ እሱ። ግን ትፈልጡ ዲኹም ናይ ብሓቂ ሃበኒ፣ ግበረለይ ኤሌመንታሪ ትምህርቲ ምዃኑ? ናይ ብሓቂ ምስ ኣምላኽ እንተ ደኣ ውዒልካ፣ ናይ እግዚኣብሔር ሓሳብ እንተ ደኣ ኣቲኻ፣ ሙሉእ ሙሉእ ናይ እግዚኣብሔር ነገር እንተ ደኣ ተረዲእካ፣ ካብኡ ውፅእ ኢልካ፣ ምስ ኣምላኽ ኮንካ ክትዓይ ትጅምር። ምስ ኣምላኽ ኮንካ ክትሰርሕ ትጅምር። ምስ ኣምላኽ ኮንካ ናይ እግዚኣብሔር ኮንስል፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ነገር ይርዳእካ እሞ፣ ልክዕ ኣብቲ መንፈስ ኣምላኽ ትጥሕል። ሽዑ መንፈስ እግዚኣብሔር ብሓይሊ ብኻ ክገዝእ ምስ ጀመረ፣ ቃል እግዚኣብሔር ብኻ ክገዝእ ምስ ጀመረ፣ ሃበኒ ግበረለይ ኮንካ ማለት እዩ። ትእዞ። ዮሃንስ 15 ከምኡ ኢሉ፣ 15:7። እንታይ ኢሉ? እንታይ ኢሉ? እንታይ ትብል ቃል ኣምላኽ? ሕጂ ትግንጽሉ ኣለኹም፣ ደሓን ግደፍዋ። ግን እቲ ክብሎ ደልዮ ዘሎ እንታይ እዩ ኢልኩም? ሃበኒ ግበረለይ ጌጋ ኣይበልኩም፣ ጽቡቕ እዩ። ጸሎት ማለት ግን ካብኡ ሕልፍ ዝበለ እዩ። ጸሎት ማለት ግና ምስ ዘላለማዊ ዝኾነ ኣምላኽ ሕብረት ምግባር፣ ፌሎሺፕ ምግባር ምስ ዲቪኒቲ፣ ምስ መለኮታዊ፣ ምስ ናይ ጥንቲ ኣምላኽ። ልክዕ ምስ ኣምላኽ ሕብረት ምስ ገበርካ፣ ምስኡ ምስ ወዓልካ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ኣብ መንፈሳዊ ዓለም ትቕበል እሞ፣ ልክዕ ከምቲ ኣምላኽ ዝደልዮ ነገር፣ ከምቲ ኣምላኽ ዝሓስቦ ክትሓስብ ትጅምር፣ ከምቲ ኣምላኽ ዝዛረብ ክትዛረብ ትጅምር፣ ከምቲ ኣምላኽ ዝሪኦ ክትሪኦ ኢኻ ትጅምር። እምበር፣ ሃበኒ ግበረለይ እሞ፣ ኣምላኽ ጸማም ኣይኮነን እኳ። ጎይታ ከምዚኣ ገና ከይለመንካ ከለኻ ይፈልጥ እግዚኣብሔር። ኣይኮ ኣይፈልጥን? ይፈልጥ እግዚኣብሔር። ግን ጸሎት ትርጉሙ እንታይ መሲልኩም? ምስ ዲቪኒቲ ፌሎሺፕ ምግባር፣ ምስ ዘላለማዊ ኣምላኽ ሕብረት ምግባር፣ ምስኡ ምውዓል። ትፈልጡ ዲኹም? ኣብ ናይ እግዚኣብሔር ህልውና ክትኣቱ ከለኻ ሓደ ሓደ ግዜ 3 ሰዓት፣ 4 ሰዓት ጸሊኻ ከነስኻሲ፣ 5 ደቂቕ ጸለኻ ኮይኑ ይስምዓካ። እቲ ግዜስ ካብ ህልውና ኣምላኽ ዘይለኻ ኸ? ሰማያት ኣስራዚ ተኾይኑ ኸ? ፍርቂ ሰዓት ጸሊኻሲ ዓቕልኻ ይጸበካ። ህልውና ኣምላኽ ብጣዕሚ ኣገዳሲ እዩ። ስለዚ ነዚ መንፈስ እዚ ኢኻ ካልቲቬት ክትገብሮ ዝግብኣካ። ነዚ ዕብራውያን ምዕራፍ 4:16 ኣንብበለይ። ከምዚ ዝብለና ዕብራውያን ምዕራፍ 4:16። ስለዚ ምሕረት ክንቅበል ሕጂ ብግዜ ጸበባውን ምሕረት ክንቅበል፣ ምሕረት ኣይተቐበልናን ኢና። እንታይ ማለት እዩ? ስለዚ ምሕረት ክንቅበል፣ ብግዜ ጸበባውን ንረድኤትና ዝኸውን ጸጋ ክንረክብ። ሕጂ ንረድኤትና ዝኸውን ጸጋ ማለት ካይንወድቕ መታን፣ ሸተት ካይንብል መታን፣ ብትብዓት ናብ ዝፋን ጸጋ ንቕረብ። ብትብዓት ናብ ዝፋን ጸጋ እንታይ ይግበር? ነዚ ጳውሎስ ንጢሞቴዎስ እንታይ ኢሎ? ካልኣይ ጢሞቴዎስ ምዕራፍ 2 ሲ፣ ኣታ ወደየ ኢሎ፣ ጸጋ ኣምላኽ ደልድል እዩ። ሕጂ ብጸጋ ኣምላኽ ትድልድል ኣበይ? ኣብ ስፍራ ጸሎት እዩ። እንታይ ማለት እዩ ብጸጋ ኣምላኽ ደልድል? ካብ ምኽሪ እግዚኣብሔር፣ ካብ ሓሳብ እግዚኣብሔር፣ ካብቲ ናይ እግዚኣብሔር ነገር ክደፍኣካ፣ ከውጻካ ዝደሊ ነገር ኣሎ። ነገር ግን ጸጋ ኣምላኽ ብኻልእ ቋንቋ ኣብ ናይ እግዚኣብሔር ህልውና እንተለኻ፣ ኣብ ናይ እግዚኣብሔር ሓሳብ እንተለኻ፣ ዝመጸ ይምጻእ መሰረትካ ስለ ዘደለልካ፣ ንዝሓልፍ ትሕልፎ ከም ዘበልካ፣ ንዝርገጽ ትነግጾ፣ ምንም ዝመጸ መዓል ክመጽእ ይኽእል እዩ፣ ንፋስ ክመጽእ ይኽእል እዩ፣ ውሕጅ ክመጽእ ይኽእል እዩ። ኦረዲ ግን እንታይ ጌርካ ኣለኻ? ጸጋ ተቐቢልካ ኣለኻ። ስታንድ ጌርካ ኣለኻ፣ ኦረዲ ስታብሊሽ ጌርካ ኣለኻ ማለት እዩ። እዚ ሕጂ ስታብሊሽ ዝገብረሉ መገዲ ግን እንታይ እዩ ተልኩምኒ? ጸሎት እዩ፣ ኣምላኽ ይመስገን። ስለዚ ንጸሎት ዘለና ኣረኣእያ ካብ ሃበኒ ግበረለይ ውጽእ ዝበለ ስለ ዝኾነ ክኸውን እባ ይግብኦ። ስለዚ ምስ እግዚኣብሔር፣ ምስ ዲቪኒቲ ሕብረት ክህልወና ይህልዎ። ኣምላኽ ይመስገን። ናብታ ካልኣይ ጴጥሮስ ምዕራፍ 3:18 ንመለስ። ተመሊስኩም? ነንብባ። ብጸጋን ፍልጠት እንታይ ግበሩ? ስለዚ ብፍልጠት ግዜ የብለይን፣ ሕጂ ክገልጾ ኣይክእልን እየ። ግን ኣርባዕተ ዓይነት ፍልጠት እዩ ዘሎ። ንሳተን ጥራይ ክንክፈልኩም፣ ኣርባዕተ ዓይነት ፍልጠት ኣሎ። እቲ ቀዳማይ ፍልጠት እቲ ቲኦሪቲካል ንብሎ፣ ማለት ከምዚ ኣብ ክላስ ከይድካ ትመሃሮ ፍልጠት። ኣምላኽ ሰናይ፣ ኣምላኽ ጥዑም እዩ። ከይጠዓምካዮ ብዛዕባ ኣምላኽነት ትፈልጥ ትኽእል ኢኻ። እዚ እንታይ ዝበሃል? ግብራዊ ዘይኮነ ፍልጠት ወይ ድማ ቲኦሪቲካል ፍልጠት ንብሎ። እቲ ካልኣይ ፍልጠት ፕራክቲካል ፍልጠት ዝበሃል ኣሎ። ፕራክቲካል ፍልጠት ማለት ሕጂ ፐርሰናል ንስኻ ምስ ኣምላኽ ኢንካውንተር ክትገብር ከለኻ ማለት እዩ። ፐርሰናል ናይ እግዚኣብሔር ነገር ክትውከሎ ከለኻ። ሳልሳይ ፍልጠት ድማ ዲቫይን ናውሌጅ ዝበሃል ኣሎ። መለኮታዊ ፍልጠት። ንኣብነት ሙሴ ሲ ዘፍጥረት ከመይ ገይሩ ጽሒፎ? ሃውካም ኣይነበረን፣ ሓቀይ? ግን እግዚኣብሔር መለኮት ሕዲሩ ኣለዎ ኣብ ልዕሊኡ። ራብዓይ ፍልጠት ድማ ረቪሌተር ዝበሃል ኣሎ፣ ምግላጽ፣ ብምግላጽ ዝፈልጦ ፍልጠት ኣሎ። ንኣብነት ብዛዕባ ድሕሪ 2 ዓመት ሲ እንታይ ከም ዝኸውን እግዚኣብሔር ይፈልጠካ። ግን ቃል ኣምላኽ እንታይ ኢልና ዘሎ ኣብዚ? ብጸጋን ብፍልጠት እንታይ ግበሩ? ዕበዩ። እታ ቀንዲ ሓሳብ ግን እንታይ እያ? ሸተት ካይትብሉ መታን፣ ካይተወድቁ መታን፣ ኣብ ናይ ሓሶት መምሃራን ትራፕ ካይትኣትዉ መታን ግን ብጸጋን ፍልጠት እንታይ ግበሩ? ዕበዩ። ንዓብየሉ መገዲ ኸኣ ርኢና። ቀዳማይ እንታይ ኢለኩም? ምዕባይ ምሉእ ምሉእ ኣብ ምንታይ ኣብ መን እዩ ዘሎ? ካልኣይ ብትሕትና፣ ሳልሳይ ተምሃራይ ልቢ ምህላው፣ ራብዓይ ሕብረት ኣሕዋት፣ ሓሙሻይ መኽሊትካ ተሽርፍ ኣለኻ። መኽሊትኩም ኣይትቕበርዎ ኢኹም። Whatever it is, try። ምፍታን ጌጋ ኣይኮነን። ሻድሻይ ድማ እንታይ ኢለኩም? ጸሎት። ተራዳዲና ንጸሊ። ጥራይ ኩን ኣብ ጎነይ ኣይትፈ። ጸጋ ካብኡ ይርከብ። እወ በለዎ፣ ከም ተዋጻኒ። ኣንተ ጥራይ በልዎ እንደገና። ጥራይ። Yes, Lord። ጸቢቐ በልዎ ወ። ከም ተዋጻኒ ወ። ጥራይ እንደገና ጥራይ በልዎ። ጥራይ። ኣይትፈለየኒ ወ። ጸቢቐ በልዎ ወ። ከም ተዋጻኒ፣ ከም ተዋጻኒ። ስለኻ ንምንባረይ ኣስተማቒረዮ። ሃሌሉያ። ስለ ዘለኻ ንምንባረይ ኣስተማቒረዮ። ሃሌሉያ። ስለ ዘለኻ፣ ስለ ዘለኻ ንምንባረይ ኣስተማቒረዮ። ሃሌሉያ። ጥራይ ኩን፣ ጥራይ ኩን ኣብ ጎነይ። ንገርዎ፣ ንገርዎ፣ ምሳይ ጥራይ ሃሉ በልዎ። ኣይትፈለየኒ፣ ኣጸቢቐ ይፈልጥ ከም ተዋጻኒ። ጥራይ ኩን፣ ጥራይ ኩን ኣብ ጎነይ። እግዚኣብሔር ጥራይ ምሳኹም ይሃሉ ቅዱሳን። ኣይትፈለየኒ። መንፈስ ቅዱስ ኣጸቢቐ ይፈልጥ። እወ፣ ነወ፣ ነወ። ከም ተዋጻኒ። ስለ ዘለኻ፣ ስለ ዘለኻ ንምንባረይ ኣስተማቒረዮ። ሃሌሉያ። ስለ ዘለኻ፣ ስለ ዘለኻ ንምንባረይ ኣስተማቒረዮ። ሃሌሉያ። ስለ ዘለኻ፣ ስለ ዘለኻ ንምንባረይ ኣስተማቒረዮ። ሃሌሉያ። ኣምላኽ ኣሎ፣ ኣምላኽ ኣሎ። ናበይ፣ ናበይ፣ ናበይ? ኣብ ዙፋን። እንታይ ንእንታይ? ግርማን ክብርን እንታይ ኮይኑ? ተኸሊሉ። ኢየሱስ ኣሎ፣ ኢየሱስ ኣሎ። ኣብ ዙፋኑ ግርማን ክብርን ተኸሊሉ። ኣቦ ኣሎ፣ ኣቦ ኣሎ። ኣብ ዙፋኑ ግርማን ክብርን ተኸሊሉ። ብቐደሙ፣ ብቐደሙ ንሱ ሓያል ፍጥረት ኩሉ። መን ይበለ? ኢየሱስ። ብቐደሙ፣ ብቐደሙ ንሱ ሓያል ፍጥረት ኩሉ። ኢየሱስ ይበል። ብቐደሙ፣ ብቐደሙ ንሱ ሓያል ፍጥረት ኩሉ። ኢየሱስ ይበል። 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 ነቲ ድንኩ ነቲ ድንኩ ላለኻ የስ የቲኻኒ ነቲ ድንኩ ነቲ ድንኩ ላለኻ ሰይ የቲኻኒ ኣብ ሕቑፎኻ ነቲ ድንኩር ነቲ ድንኩር ንኣለኻ የቲኻኒ ኣብ ሕቑፎኻ። ኣምላኽ ኣሎ ኣምላኽ ኣሎ ኣበይ ናበይ ኣብ ዝፋኑ ግርማን ክብሪ ተኸሊሉ። ኢየሱስ ኣሎ ኢየሱስ ኣሎ ኣብ ዝፋኑ ግርማን ክብሪ ተኸሊሉ። ኣቦ ኣሎ ኣቦ ኣሎ ኣብ ዝፋኑ ግርማን ክብሪ ተኸሊሉ። ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል። ብቐደሙ ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል። ብቐደሙ ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል። ኢየሱስ ይበል። ኢየሱስ ይበል። ኢየሱስ ይበል። ኢየሱስ ይበል። ኢየሱስ ይበል። ኣሜን። የሱስ ጎይታይ። እስኪ ሓንሳእ እንጽሊና። ክብሪ ንኣምላኽ ይኹን። እስኪ ሓንሳእ ጸጋ ዛብ ልዕልና ክበዝሕ ምጥባቕ ክኾነልና ምስ ጉንዲ ሓንሳእ ጸሊ። እግዚኣብሔር ይመስገን። ሓንሳእ ብዝኾንካ ጸሊ። ረሃብ ሃላ ብሬ ሃለለቦስ ሻብሔር ጸጋ ይብዛሕ በልኩም ጸሊ። ረሃብ ሃላ ብሬ ነግሃና ማሴክ ሃለለቦስ ጸጋ ይብዛሕ፣ ጸጋ ይብዛሕ። እግዚኣብሔር ኣባ ኣብ ጉባኤና ጸጋ ይብዛሕ። ሰዓትካ ይኾነ። ረሃብ ሃላ ብሬ ሃለለቦስ ኣምላኽ ይመስገን። ተዘይተጸሊኩም ካብ ዘለኹም ክትስኡ ተዘይተጸሊኩም ሓንሳእ ሓፈሉ እሞ ትኽእሉ ተኾንኩም ዝኾነ ሽግር ተሎ ሽግር የለን። እንዴ ለሃ ባሃ ነጋሃና ማስ ሓንሳእ ጸልዩ። ጸጋ ይብዛሕናኩም ጸልዩ። ሪበ ለሃ ነጋሃ ለሎስ መንፈስ እግዚኣብሔር ክሓልፍ እዩ። መንፈስ እግዚኣብሔር ክሓልፍ እዩ። ረሃባ ሃላ ብሬ ነጋሃ ነጋሃ ለሎስ እንዴ ለሃ ብርሃ ነጋሃና ማስ ለሎስ ረሃማ ማስ ጸጋ ይኹነልኩም ጸልዩ። ረሃባ ሃላ ባሃና ባለሎስ ጸጋ ይብዛሕ በደቅኻ እግዚኣብሔር ሽውጡ ጸጋ ይብዛሕ። እንዴ ለሃ ባሃ ነጋሃና ለሎስ ረሃባ ነጋሃ ነጋሃና ሞሴ እንዴ ሌሌ ነጋሃና ሞሴ ጸጋ ይብዛሕ፣ ጸጋ ይብዛሕ። ረሃባ ሃላ ብሬ ብሄ ለሎስ ጸጋ ይውሓዝ ሎማዓንቲ ሸት ይኹን ሎማዓንቲ። ረሃባ ሃላ ብሬ ነጋሃና ሞሴ ረሃባ ሃላ ብሬ ሜን ሃላ ለሎስ ጸልዩ ጸልዩ። ረሃባ ሃላ ብሬ ብሄ ነጋሃና ሞሴ ጸጋ ይብዛሕ ሎማዓንቲ። ጸጋ ይርከብኩም ሎማዓንቲ። ጸጋ ይርከብኩም ሎማዓንቲ። እንዴ ሌሌ ነጋሃና ለሎስ ናይ መዝሙር ጸጋ ይብዛሕ፣ ናይ ፈውሲ ጸጋ ይብዛሕ፣ ናይ ደሊቨራንስ ጸጋ ይብዛሕ። ጸጋ ይዕለፍ ሎማዓንቲ። ረሃባ ሃላ ሮሄ ነጋሃና ሞሴ ረሃባ ሃላ ሬሜ ነጋሃና ለሎስ ሃሌሉያ። ረሃላ ሃላ ባህ ነጋሃና ለሎስ ራማ ማማሴ ጸጋ ይሆን፣ ጸጋ ይሆን። ሃሌሉያ። ረሃባ ሃላ ሬሜ ነጋሃና ሞሴ ሌሌ ሃላ ባህ ነጋሃና ሞሴ ሓይሊ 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 ሓይሊ። ረሃባ ሃላ ጸጋ ይሆን፣ ጸጋ ይሆን፣ ጸጋ ይሆን። ሸት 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 ሸት። ጸልዩ ጸልዩ ጸልዩ። ረሃባ ሃላ ብሬ ነጋሃና ለሎስ ጸጋ ይብዛሕ። ረሃባ ማባውሴ እንዴ ለሄላ ሃላ ነጋሃና ሞሴ ጸጋ ይሆን፣ ጸጋ ይሆን፣ ጸጋ ይሆን፣ ጸጋ ይዕረፍ፣ ጸጋ እግዚኣብሔር። ሓዊ ሓዊ ረዝ ገረ ልማዕ ሓዊ ረዝ ገረ ሸት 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 ይንደድ ሽንደድ ሽንደድ ሽንደድ። ረሃባ ሃላ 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 ለቦስ ኣሜን። የሱስ ጎይታ እዩ። ረይ ኣምላኽ ይመስገን። ኣብ ገሌኻትኩም ናይ ትብዓት መንፈስ ኣብ ልዕሊኹም ክዓልፍ ርኤ። ትብዓት ቅድሚ ሕጂ በቃ ፍርሒ ፍርሒ ስማዕኩም ትብዓት ኣብ ልዕሊኹም። ትብዓት መንፈስ፣ ናይ ትብዓት ጸጋ፣ ትብዓት መንፈስ፣ ትብዓት መንፈስ፣ ትብዓት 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 ትብዓት። ሃሌሉያ ሃሌሉያ ሃሌሉያ። ኣሜን። ማካላባስ ኣዳኩም ኣልዕሎ። ኣሜን። ጎይታ ብሽመይ ስጽሊ ደቅኻ ጸጋ እዚ ይውሓስ። ናይ ትብዓት መንፈስ ኣብ ልዕሊኦም ይውሓስ። ጸጋ እዚ ኣብ ልዕሊኦም ይኾን። ትብዓት ቀለስ ዘይብሉ ኢዱሲ መንፈስ ምስ ወረዶ ንመሓስ ከም ሰላልዕ ነንበሳ ሰላልዖ። ቀለስ ዘይብሉ ኢዶም እግዚኣብሔር መንፈስካ ብሓይሊ ይርከቦም። እሳት፣ እሳት። ረይ ኣምላኽ መስገን። ገሌኻትኩም ከዓ ኣብ ኣዳብኩም ከዓ ሓውር ኣለኹም። እዚ እንታይ እዩ? ናይ ፈውሲ ጸጋ ገሌኹም ተዋሂብኩም። ናይ ፈውሲ ጸጋ። ሕጂ ክጽሊ ከለኹ ሓዊ ስማዓኩም ሰባት ኣለኹም። እንዲ ልሃልሃልሃላ ባህና ሃለለቦሴ። እንዴ ልሃልሃላ ባህና ሃናሞሴ። ራማማሴ። ሓዊ እግዚኣብሔር ኣብ ኣዳዎም። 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 ጸልማት ዝበልዕ፣ ጥንቆላ ዝበልዕ፣ ሕማም ዝበልዕ። ሬቤ ልሃልሃላ ቦሴ። ሃሌሉያ። እሳት፣ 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 እሳት። ረሃባ ሃላ ረሄል ሃላ ሃና ሃና ሞሴ። ሬሜ ማማ ሃና ሸኬ ሃላ ለቦሴ። ራማማሴ። እንዴል ሄለ ለቦሴ። ራማማሴ። ኣሜን፣ ኣሜን፣ ኣሜን። ንዓኻ ኢና ንደለይ፣ ንዓኻ ጥራይ። ንዓኻ ኢና ንደለይ፣ ንዓኻ ጥራይ። ናይ ዘለኣለም ቅዱስ ንዓኻ ጥራይ። ንዓኻ በልዎ። ንዓኻ ኢና ንደለይ፣ ንዓኻ ጥራይ። ንዓኻ ኢና ንደለይ፣ ንዓኻ ጥራይ። ናይ ዘለኣለም ቅዱስ ንዓኻ ጥራይ። ናይ ዘለኣለም ቅዱስ ንዓኻ ጥራይ። ደጌታተይ፣ ደጌታተይ ከፊተ ጽበየካ ኣለኹ። ደጌታተይ ከፊተ ጽበየካ ኣለኹ። ንዓእቶ ንጉስ ክብሪ፣ ንዓእቶ ንጉስ ክብሪ። ኣሜን። የስ ጎይታይ፣ ጎይታ ነመስግነካ ኣለና። ጸልማት ዘብል ካብ ደቅኻ ገኒሐዮ። ካብ ጸጋ ናብ ጸጋ ይኸይዱ። ኣሜን። እስኪ ኢየሱስ በሉ። ኢየሱስ። እንደገና። ኢየሱስ። እንደገና። ኢየሱስ። እንደገና። ኢየሱስ። እንደገና። ኢየሱስ። እንደገና። ኢየሱስ። ጎይታ ብሽም የሱስ ኣብ ህይወትካ ስምካ ይኽበር። ኣሜን። ኣብ ህይወቶም ስምካ ይኽበር። ኣሜን። ጸልማት ካብ መገዶም ይወቓዕ። ኣሜን። ክፉእ ካብ መገዶም ይወቓዕ። ኣሜን። ጸጋ ይተዓጠቑ። ኣሜን። ሓይሊ ይተዓጠቑ። ኣሜን። መንፈስ ስብዓት ይመልኡ። ኣሜን። እሳት ኣብ ልዕሊኦም ይኹን። ኣሜን። ሓይሊ ኣብ ልዕሊኦም ይኹን። ኣሜን። ጸልማት ይወቓዕ። ኣሜን። እሸሽም ይወቓዕ። ይወቓዕ። ሽወቓዕ። ይወቓዕ። ሽወቓዕ። ሽወቓዕ። በኢየሱስ። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። ኣሜን። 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 እስኪ ኣሜን በሉ። ኣሜን። ኢየሱስ በሉ። ኢየሱስ። I love you በሉ። I love you. Thank you, Lord. ኣሜን። ጎይታ እናመስግነካ ኣለና። ስለ ክብርኻ ተመስገን። ኣብ ልዕሊ ደቅኻ ትብዓት ስለ ዝኾነ ተመስገን። ናይ ፈውሲ ጸጋ ስለ ዝተቐመጠ ተመስገን። ትብዓት ይኾነሎም። ናይ መዝሙር ጸጋ ብሓይሊ ይግዛእ። ኣብቲ ጉንዲ ምንጥባቕ ይኾን። ሓድሽ ምዕራፍ ይከፈት። ሓድሽ ዜና ይስምዖ። ጽቡቕ ዜና ይስምዖ። ይስምዖ። ታሪኽ ይቀየር። ንፋስ የለን፣ ደበና የለን። ዘጎዳጉዲ ግና ማይ ክመልእ እዩ። ጎዳጉድኹም ማይ ይምላእ። ጎደለኹም ማይ ይምላእ። ይምላእ፣ ይምላእ፣ ይምላእ። ሽም የሱስ ኣሜን። ንኣምላኽ ክብሪ ሃቦ።